ክብሪ ንኣምላኽ ይኹን። የሱስ ንዘለኣለም ጎይታ እዩ። ሎሚ መበል 14 ክፋል ብዛዕባ ለውጢ። ሓቂ? ኦኬ። ን14 ክፋል ለውጢ ማለት እንታይ ማለት ምዃኑ፣ ለውጢ ኣብ ህይወት ክሳዕ ክንደይ ኣገዳሲ ምዃኑ ተማሂርና። ሓቂ? I believe እዘን 14 ክፋል ዝተምሃርኩም ሰባት ካብ ለውጢ ተጸበይቲ፣ ካብ ለውጢ ተዋሓጥቲ ናብ ለውጢ ፈጠርቲ ከም ዝተሳገርኩም ይኣምን እየ። ምኽንያቱ ኣብ ህይወት ዕዉታት ንለውጢ ዝቆጻጸሩ እምበር ለውጢ ዝቆጻጸሮም ኣይኮነን ኢለኩም እየ። ኣብ ህይወትኪ ዝመጽእ ዘበለ ለውጢ ብዕቅድኪ እንተ ደኣ ኮይኑ ክትዕወትሉ ኢኺ። ብዘይ ዕቅድኪ መጺኡ ዝውሕጠኪ ለውጢ ግን ከብክየኪ እዩ ማለት እዩ። You see? ሃሌሉያ። ዓቂድካ፣ ዲዛይን ጌርካ ኣብ ልብኻ፣ ኢማጂኔሽን ጌርካ ኣብ ውሽጥኻ፣ ኣብ ደገ ተምጽኦ ለውጢ ሰላም ኣለዎ፣ ሓጎስ ኣለዎ፣ ዕረፍቲ ኣለዎ። ኣሜን። ሃሌሉያ። እስኪ ኣብ ህይወተይ በሉ፣ ዝቆጻጸሮ እምበር ዝቆጻጸረኒ ለውጢ ይመጽእን እዩ። ለውጢ ክትቆጻጸሮ እዩ ዘለካ፣ ክቆጻጸረካ የብሉን። ምኽንያቱ ለውጢ ተቋጻጺርኪ ማለት ኣንፈት ናይ ህይወትኪ ብዘይትደልዮ ኣቕጣጫ ይኸይድ ኣሎ ማለት እዩ። ነገራት ካብ ዘይደለኽዮም፣ ካብቲ ንስኺ ትሓስብዮም ወጻኢ ይኸዱ ኣለዉ ማለት እዩ። ገለገለ ሰባት ህይወቶም ኣብ ጸጽባሕ ካብ ዝሓሰብዎ ወጻኢ ስለ ትኸዶም፣ ኣብ ጸጽባሕ ስለ ህይወቶም ደማርሩ ሰባት ኣለዉ። እዞም ሰባት እዚኦም ብለውጢ ተዋሓጥቲ እዮም። ገለገለ ኸ ኣብ ህይወቶም ዝመጽእ ለውጢ ጽባሕ እንታይ ከም ዝመጽእ ኣብ ሎሚ ዝተዳለዉ ሰባት ኣለዉ። ምኽንያቱ ብኣኺ ዝመጽእ ለውጢ እንድሕር ኮይኑ ናይ ጽባሕ ሎሚ ኣብ ልብኺ ተሳኢሉ እዩ ማለት እዩ። ኣብ ልቢ ተሳኢሉ ናብ ምክንዋን ዝመጽእ ለውጢ ትኽክለኛ ለውጢ እዩ። ርኢኹም፣ ለውጢ ፈጣሪ ኣምላኽ ባዕሉ እዩ ኢለኩም ቀዳማይ ክፋል ክምህረኩም ከለኹ። ዘፍጥረት እንድሕር ምዕራፍ 1 ከይድኩም፣ ኣብ ዘፍጥረት ምዕራፍ 1ን ምዕራፍ 2ን ዓቢ ፍጻሜታት ተፈጺሙ እዩ። ሰይጣን ዝወደቐሉ ግዜ ስለ ዝነበረ ኣብ ባይብል የለን ንሱ። ነገር ግን ዘፍጥረት 1 ክዛረብ ከሎ፣ ምዕራፍ 1 ክዛረብ ከሎ፣ ምድሪ ይብል ጌና ክጅምር ከሎ፣ በረኻን ባዶን ጥራያን ነበረት። ዋይ ከምኡ ኮይና ምድሪ? ኣቐዲሙ ዝተፈጸመ ፍጻሜታት ኣሎ ማለት እዩ። You see፣ ምድሪሲ ቅርጺ ኣልባ ኮይና ነይራ። ኣምላኽ ንምድሪ ምስ ተመልከታስ ከምቲ እሱ ዲዛይን ዝገበራ ኣይነበረትን። You see፣ ምድሪ ካብ ዕቁዱ ወጻኢ ነይራ፣ ካብ ሓሳቡ ወጻኢ ነይራ። በረኻን ጥራያን ጸልማትን ነበረት እዩ ድብል ቃል ኣምላኽ። እቲ ደሐጉሰኩም ግን እንታይ ትፈልጡ ዲኹም? እግዚኣብሔር ከመይ ዓይነት ጅግና ለውጢ ፈጣሪ ምዃኑ እዩ። ምድሪ እያ ደኣ ባዶን ጥራያን ነይራ እምበር ኣምላኽ ባዶን ጥራይን ኣይነበረን። ከም ኣምላኽ ኩኒ። ኩነታትኪ ዝመሰለ ክመስል ይኽእል እዩ። እስኺ ጥራሕ ኣብ ውሽጥኺ ዝሰኣልክዮ ስእሊ ይሃልኺ። ውሽጥኺ ባዶ ከይከውን ደኣ ተጠንቀቂ እምበር ስለ ኩነታትክስ ግዲ የብልክን። ንግዜኡ ተራእዩ ዝሓልፍ ሽዓ መከራና ኢልዎ እዩ። ዝሓልፍ ጉዳይ እዩ። ውሽጥኺ ግን ተጠንቀቕሉ። ስለዚ ኣምላኽ ንምድሪ ምስ ረኣያ ኣረኣእይኡ ጽቡቕ እዩ ነይሩ፣ ኣዘራርብኡ ኸኣ ትኽክል እዩ ነይሩ። ለውጢ ፈጠርቲ ኣብ ሓሳቦምን ኣብ ኣፎምን ኢኻ ትረኽቦም። ርኢኹም፣ ብዝረኣይዎ ኩነታት ሓሳቦም ዝበላሾ፣ ብዝረኣይዎ ኩነታት ኣፎም ድጥወብ፣ መቸም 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 ኣብ ህይወቶም ለውጢ የምጽኡ እዮም። ኣምላኽ ንምድሪ ምስ ረኣያ፣ ምድሪ ባዶ ኮይና፣ ምድሪ ጥራያ ኮይና ኢሉ ድዩ? ኣይበለን። እንታይ ኢሉ? ብርሃን ይኹን። ሃሌሉያ። ዋይ ተደኣ ኢልክኒ፣ ኣምላኽ ኦሬዲ ምድሪ ክትኮኖ ዘለዋ ኣብ ውሽጡ ስኢልዋ ነይሩ። ስለ ህይወትኪ እንታይ ስእሊ ኣለኪ? ዘሎ ኩነታትኪ ድዩ ውሽጥኺ ተቐሚጡ ዘሎ? ክኸውን ዘለዎ ኩነታት ኣብ ውሽጥኺ ተሳኢሉ እዩ። እንተ ደኣ ትርእዮ ዘለኺ ጉዳይ ኣብ ልብኺ ኣትዩ ኣሎ ኮይኑ፣ ከምቲ ንመርከብ ማይ ምስ ኣተወ ሓደጋ ደምጸላ፣ ሓደጋ ከምጸልኪ እዩ። ኩነታትኪ ነረኣእያኺ ከይቆጻጸሮ ተጠንቀቒ። ኣረኣእያኺ ኩሉ ግዜ ጽቡቕ ይኹን። ናይ ውሽጥኺ ስእሊ ኩሉ ግዜ ጽቡቕ ይኹን። ምኽንያቱ ዝቕጽላ ናይ ህይወትኪ ምዕራፍ ድመስላ ነቲ ውሽጥኺ ዘሎ ስእሊ እየን። ንፍዕቲ ሰኣሊት ናይ ህይወት ኩኒ። ንፍዕቲ ቀራጺት ናይ ህይወት ኩኒ። ኣሜን፣ ኣሜን፣ ኣሜን። ሃሌሉያ። ኣሜን። ንህይወት ንነብራ ኣብ ውሽጥና እንዳሰኣልና እዩ። I remember ጌና ወዲ 11 ዓመት ከለኹ ኣብ ደገ እንዳኸድኩ ከለኹ ጽርግያ ሰባት ተኣኪቦም ኣለዉ። ሕጂ ወንጌል ይሰብኽ ኣለኹ። በኢየሱስ ክርስቶስ ስም ታች ወዲቑ ትወዲ እንዳበልኩ ይኸይድ ነይረ። ንምንታይ? ኣብ ውሽጠይ ዝነበረ ስእሊ። ለይቲ ቸርች ኣትየ ገዛ ዓጽየ ክጽሊ ፍቁዱለይ ኢለ ንቤተ ክርስቲያን፣ ኩሉ ሰብ ምስ ከደ ኣብ ቸርች ናይ ለይቲ ጸሎት ሒዘ ሓዲረ፣ ሴድያታት ሰሪዐ፣ ኣነ ድፈትዎም ናይ እግዚኣብሔር ሰባት ኣብ ቅድመይ ኮፍ ኢሎም ከም ዘለዉ ገይረ፣ ኣገልጋሊ ሰላሓዲን መጺኡ ኣሎ። መድረኽ ድበሃል ኣይነበረንን ሽዑ። መድረኸይ ግን ኦሬዲ ኣብ ውሽጠይ እንታይ ገይረ እየ ነይረ? ሰሪሐ እየ። ኣብ ውሽጠይ ዝሰራሕክዎ መድረኽ ኣብ ደገ ክኽልክለኒ ዝኽእል ማንም የለን። እንታይ ኣለካ ውሽጥኻ? ይሲ ንናይ ጽባሕ ህይወትኪ ክቆጻጸራ ዝኽእል ስእሊ ኣብ ውሽጥኺ ኣለኪ ድዩ የብልክን? ክሳዕ ክንደይ ኢኺ ኣብ ውሽጥኺ ንፍዕቲ ሰኣሊት? ይሲ ሃሌሉያ። ኣብ ውሽጢ ምርኣይ ክንላመድ ኣለና። ይሲ ኣብ ውሽጢ ምስኣል ክንላመድ ኣለና። ናተይ ናብራ ከምዚ እዩ ዝኸውን ንብሎ ነገር ኣብ ውሽጥና ክህልወና ኣለዎ። እግዚኣብሔር ነቲ ኣብ ውሽጡ ዝሰኣሎ እንታይ እዩ ገይርዎ? ተዛሪብዎ እስከ በሉ። ዝሰኣልክዮ እንተ ተዛሪብክዮ ድሕሪ ዝተወሰነ ግዜ ምዃንኪ ይተርፈክን እዩ። ብርሃን ይኹን ኢሉ ብርሃን ኮይኑ። ሃሌሉያ። ኩነታተይ ኣይዛረብን እየ እስከ በሉኒ። ዝስምዐና ኣይዛረብን እየ በሉ። ምኽንያቱ በሉ ኣብ ኣፈይ ሓይሊ ኣሎ። ኣፈይ ድማ በሉ ፍሪኡ ክበልዕ ስለ ዝደሊ በሉ ህይወት ጥራሕ እየ ዝዛረበሉ። ሞት ዝዛረብ ሞት የምጽእ፣ ህይወት ዝዛረብ ህይወት የምጽእ። ናይ ለውጢ ሓይሊ ምስ ኣፍክን ሓሳብክን እዩ ዝተሓሓዝ። ጸላኢ ድማ ለይትን መዓልትን ታርጌቱ ጉዳይኪ ነገራትኪ ይኮነን። ኖ፣ ኖ፣ ኖ። ንጉዳይክን ነገራትክን ዝትንክፍ ዘሎ እኮ ብኡ ገይሩ ናብ ሓሳብክን ክኣቲ እዩ። ብትርእይዎ እንታይ ግበሩ? ተጠንቀቑ። ጉዳይኩም ፋሕፋሕ ኢሉ ክትርእዩ ከለኹም ኣብ ልብኹም ተጠንቀቑ። ንምንታይ? እንተ ደኣ ናብ ልብኹም ኣትዩ ክቐንዘወኩም። እስከ ኣይቅንዘውን ይበሉ። ኣይቅንዘውን ይበሉ። ላይክ ጂሰስ ኣብ ማእከል ማዕበል በጥ ኢሉ ድድቅስ ሰብኣይ፣ ሃሌሉያ። ከምኡ እንዲኺ እስኺ፣ ናቱ ተማሃሪት እንዲኺ፣ ኣብ ማእከል ማዕበል በጥ ኢልኪ ደቅሲ። ይከኣል እዩ። ምኽንያቱ you are Christian. You have Holy Spirit. ይከኣል እዩ እስከ በሉ። ነቶም ኣብ ዓለም ዘለዉ ኣይከኣልን እዩ። ነገር ክናወጽ ከሎ ግዴታ እዮም ድናወጹ። ንዓና ግን ኣጸቢቕና ንኽእሎ ኢና። ሃሌሉያ፣ ሃሌሉያ። ስለዚ ብዙሕ ስለ ለውጢ ተዛሪበ፣ ኣብ መጨረሻ፣ ሞቢል ኣምጹለይ ባሕዲኹም ኣለቅሑኒ ወይ ሞቢል ሰዓት ቼክ እንዳገበርኩ ክኸይድ። ጽቡቕ ኣለና ምሽ? ርኢኹም፣ እዚ ሕጂ እዚ ኩሉ ድዛረበኩም ዘለኹ ናይ ሰማይ ጥበብ እየ ድበኩም ዘለኹ። ኣለኹም ምሳይ? ናይ ሰማይ ጥበብ እየ ደካፍለኩም ዘለኹ። ጥራዝ የለ፣ ፒሮ የለ እንድሕር ኮይኑ ካበይ ሒዝኩሞ ትኾኑ እዚ ነገር እዚ? 10%፣ 5% ሒዝኩም ኢኹም ክትከዱ። ኣለኹም ምሳይ? ዕጡቓት ኩኑ ፕሊስ። ሃሌሉያ። ስለዚ ኣብ መጨረሻ ናብ ሓደ ክላስ በጺሕና። ናብ ምንታይ ድብል ክላስ በጺሕና? ለውጢ ብጸጋ ኣምላኽ ናብ ድብል በጺሕና። ሓቂ? ኢየሱስ ጎይታ እዩ። እግዚኣብሔር ኣምላኽ ኣብ ህይወትና ዘየቋርጽ ናይ ክብሪ ለውጢ ይጽበ እዩ። ምኽንያቱ ናይ ነፍሲ ወከፍ ክርስትያን ህይወት ንሰክሰስ እዩ ተፈጢሩ ክርስትያን። ንለውጢ ተፈጢሩ ክርስትያን። ምኽንያቱ ኢን ክራይስት ስለ ዝተወለድኪ ናብ ክራይስት ኸኣ ኢኺ ክትዓብዪ። ስለዚ ግዴታ ፍሮም ግሎሪ ቱ ግሎሪ ክትዓብዪ መስመርክን መንገድኽን ከምኡ እዩ። ኣሜን፣ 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 ኣሜን። ስለዚ እግዚኣብሔር ኣምላኽ ደየቋርጽ ጽባቐ ኣብ ህይወት ደቁ ይጽበ እዩ። ማለት ገለ ገለ ክርስትያናት ክርስትና ቀደም ነይሩ፣ ክርስትና ኣብ ኤሪትራ ነይሩ፣ ክርስትና ዓሚ ነይሩ፣ you are not a real Christian ከምኡ ትብል እንድሕር ኮንካ። ኣነ ሓንቲ ሰከንድ ንድሕሪት ክምለስ ኣይደልን እየ። ምኽንያቱ እቲ ጽሑፍ ካብ ክብሪ ናብ ክብሪ እዩ ዝብል ዘሎ። ክርስትና ኢልኪ ስለ ናይ ትማሊ እንድሕር ሎሚ ትሳቐይ ኣለኺ ኮንኪ፣ ስቲል ናው ህይወትኪ ንድሕሪት እዩ ዝኸይድ ዘሎ ማለት እዩ። እንተ ደኣ ካብ ክብሪ ናብ ክብሪ ትሳገሪ ኣለኺ ኮንኪ ግን ናይ ሕጂ ክርስትና እዩ ጽቡቕ። እታ ናይ ሕጂ ቤት ክብራ ናታ እንታይ ክኸውን ኢሉ ዝበለጸ ክኸውን እዩ። ናይዛ ሕጂ ዘላ ህይወት፣ ናይዛ ሕጂ ዘላ ናብራ፣ እዚ ህይወት እዩ ዝበለጸ ካብ ናይ ትማሊ። ኣሜን፣ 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 ኣሜን። ኣሜን፣ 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 ኣሜን። ላይፍ ትማሊ ነይሩ፣ ላይፍ ትማሊ ነበረን፣ ላይፍ ሎሚ እዩ ዘሎ። ሃሌሉያ። ንህይወተይ ካብ ትማሊ ንላዕሊ ሎሚ እየ ደስተማቕራ። ንናብራይ ካብ ትማሊ ንላዕሊ ሎሚ እየ ድሕጎሰሉ። ምኽንያቱ ክርስቲያኒቲ from glory to glory። መንገዲ ጻድቕ ከም ብርሃን ወገግታ ፍጹም መዓልቲ ክሳዕ ዝኸውን እንዳወሰኸት። ሃው ከመይ ኢልኪ ኢኺ ስለ ናይ ትማሊ ሎሚ ትቕንዘዊ ዘለኺ? That's wrong። ቤተ ክርስቲያን ኣብ ትማሊ የላን፣ ትውስኻ እያ ዘላ ቤተ ክርስቲያን። ስለዚ ስለ ደጽንሑልና ትዘራርባ ኢና ንጥቀመሉ ዘለና እምበር ቢብሊካል ኣይኮነን። ኣንጻር መጽሓፍ ቅዱስ እዩ። That's why እቲ ዘራርባ እንድሕር ኣእምሮኺ ተቋጻጺርዎ ንህይወትኪ ኸኣ የባላሽዎ እዩ። እስከ ድበለጻ መዓልታት ኣብ ቅድሚ ኣለዋ በሉ። ንድሕሪት ሰከንድ ክምለስ ኣይደልን እየ በሉ። ምኽንያቱ በሉ ዝበለጸ ይጽበየኒ ኣሎ በሉ። ስለዚ ኣብ ህይወትና ናይ ክብሪ ለውጢ ብምንታይ እዩ ድመጽእ ኢለኩም? ብናይ እግዚኣብሔር ጸጋ። እስከ ጸጋ ኣምላኽ በሉ። ጸጋ ኣምላኽ በሉ። ጸጋ ኣምላኽ እኮ ብዙሕ ትርጉም ናይ ጸጋ ኣምላኽ ሂበኩም ኣለኹ። ሓደ ክልተ ሰለስተ ክውስኸልኩም እየ። ናይ እግዚኣብሔር ጸጋ መለኮት ኣብ ውሽጥኺ ክሰርሕ ከሎ ናቱ ዝግለጽ ኣብ ደጋዊ ህይወትኪ ግሬስ ይበሃል። ናይ መለኮት ስራሕ ኣብ ውሽጥኺ ንደገ ክረአ ከሎ ጸጋ ይበሃል። እዚ ማለት ሰማይ ኣብ ውሽጥኺ ዝሰርሖ ኣብ ደገኺ ሻይን ክትገብሪ ከለኺ እቲ ሻይን ትገብርዮ ዘለኺ ግሬስ ይበሃል። ስለዚ ጸጋ መለኮት ኣብ ውሽጥኺ ሰሪሑ ኣብ ደገ ዘንጸባርቕ ስራሕ ናይ ውሽጢ መለኮት ጸጋ ኣምላኽ ተባሂሉ ይጽዋዕ። ኣሜን፣ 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 ኣሜን። ጸጋ ኣምላኽ ማለት ነጸብራቕ ፍቕሪ ኣምላኽ ማለት እዩ። ናይ እግዚኣብሔር ፍቕሪ ብምልኣት ዘንጸባርቕን ዝገሃድን ዝግለጽን ብግሬስ እዩ። ስለዚ እቲ ዘንጸባርቕ ፍቕሩ፣ እቲ ዝግለጽ ፍቕሩ ንሱ ጸጋ እዩ። ኣለኹም ምሳይ? ሪኢኹም? ጸጋ እግዚኣብሔር፣ ናይ እግዚኣብሔር ለውሃት ኣብ ህይወትካ ከተስተማቕሮ ክገሃድ ከሎ፣ እቲ ዝገሃድ ለውሃቱ፣ ጽባቐ ለውሃቱ ጸጋ ይበሃል። ጸጋ ኣምላኽ ማለት መለኮታዊ ሞጎስ ማለት እዩ። ዲቫይን ፌቨር። ሓደ ሰብ ግሬስ ኣብ ህይወቱ ኣሎ እንድሕር ኢልካኒ፣ መለኮታዊ ሞጎስ ኣለዎ እዚ ሰብ እዚ። ይሲ ክውስኽ ዝገብሮ ሞጎስ ኣለዎ። ተቐባልነት ዘምጽእ ሞጎስ ኣለዎ። ሃሌሉያ። ናይ እግዚኣብሔር ጸጋ ኣብ ህይወትኪ ክበዝሕ ከሎ ናይ ምቕባል ዓለምኪ ክውስኽ እዩ ዝጅምር። ዋይ? ኣክሰፕታቢሊቲ ኣብ ህይወትኪ ክመጽእ ይጅምር። ዋይ? ቢኮዝ ግሬስ ናይ እግዚኣብሔር ሞጎስ እዩ። ኣሜን፣ ኣሜን፣ ኣሜን። ስለዚ ክርስትያን ኣብ ህይወቱ ጽቡቕ ገይሩ ክርድኦ ዘለዎ ስለ ጸጋ ኣምላኽ እዩ። ብዙሕ ግዜ ክርስትያናት ንምንታይ ኢና ኣብ ህይወትና ዘይንደምቕ? ምኽንያቱ ኣብ ጸጋ ዘለና ርድኢት ድሩት እዩ። ኢቭን ገለገለ ክርስትያናት ናብ ጸጋ ሰበኽቲ ኣይትኺድ እዮም ድብሉ። ከመይ ውድቀት ይመስለኩም? ካብ ጸጋ ሓሊፍኪ ናበይ ክትከዲ ኢኺ? እሞ ርኢኒ እስከ ብዘይ ጸጋ ትኽእል እያ ትኾንኪ? ኖ። ካብ ጸጋ ሓሊፍና ናበይ ክንከይድ? ካብ ጸጋ ሓሊፍና ንመን ክንውከል? ይሲ ኣምላኽ ዝደልዮ ጽባቐ ኣብ ህይወት ብጸጋ እዩ ድመጽእ ብሩኻት። ስለዚ ኣብ ጸጋ ኣምላኽ ኣድቫንቴጅ ክትወስድ ኣለኪ። ሃሌሉያ፣ ሃሌሉያ። ስለዚ ስለ ጸጋ ብዙሕ ተዛሪብና። ጸጋ እግዚኣብሔር ኣብ ህይወትና እንታይ ከም ድገብር ነጊረኩም። ሕጂ ግን ናብ ምንታይ ክንኣቱ ኢና መሲልኩም? ነቲ ዝመሃርኩኹም ትምህርቲ፣ ነቲ ዝነገርኩኹም ብጸጋ ዝመጽእ ለውጢ፣ ሃው፣ ብኸመይ ኢኹም ጸጋ ኣምላኽ ኣብ ህይወትኩም ኣክቲቭ ድኸውን? ወይ ድማ ብኸመይ መንገዲ እዩ ናይ እግዚኣብሔር ጸጋ ኣብ ህይወትና ዝበዝሕ? ጸጋ ይበዝሕ ኢልኩም ጽሓፉ። ጸጋ ይበዝሕ እዩ። ጸጋ ይውስኽ እዩ። ነፍሲ ወከፍና ኣብ ህይወትና ዝግለጽ በዝሒ ጸጋ ሓደ ኣይኮነን። ኣለኹም ምሳይ? ጸጋ ኣምላኽ ይበዝሕ እዩ። እግዚኣብሔር ከኣ ፍቓዱን ፍታውን እዩ ኣብ ጸጽባሕ ጸጉኡ ከብዝሐልካ። ግን እቲ መፍትሕ ትፈልጦ ዲኻ? ብኸመይ ዓይነት መንገዲ ጸጋ ኣብ ህይወትካ ከም ድበዝሕ እንተ ደኣ ፈሊጥካዮ ኣይትርከብን ኢኻ። ሃሌሉያ። እስከ ግሬስ በሉ፣ ግሬስ በሉ። ኣብ መንግስቲ ኣምላኽ ኣብ ህይወት ክሳዕ ክንደይ ክትገብሪ ኢኺ ድውሰን፣ ክሳዕ ክንደይ ጸጋ ኣለኪ። Let me tell you something። ካብ ዝተዋህበኪ ጸጋ ንላዕሊ ዝጸዓርኪ እንተጸዓርኪ፣ ዝጎየኺ እንተጎየኺ ኣይትገብርን ኢኺ። እታ ኣብ ህይወትኪ ዘላ ጸጋ ኣብዚኣ ተብጽሕ እንድሕር ኮይና፣ ናብዚኣ ንኽትሓልፊ ሞር ግሬስ የድልየኪ። ክሳዕ ክንደይ ጉዕዞ ናይ ህይወትኪ ክሰፍሕ እዩ ዝውሰን፣ ክሳዕ ክንደይ ኣብ ህይወትኪ ግሬስ ይበዝሕ ኣሎ። ይሲ እንገብሮ ከም መጠን ብዝሒ ጸጉ እዩ። ሳኦል ድሕሪ ኩሎም ሃዋርያት እዩ ጎይታ ተራእይዎ። ንዓይ ድሕሪ ኩላቶም ቁላዕ ንዝመስል ተረኣየኒ ኢሉ ቀዳማይ ቆሮንቶስ 15 ኣይኮነን? እስከ ነንብባ እታ ጽሕፍቲ ንኺድ። ልዕል ኢለ ክንበልኩም እየ ካብ 6። ድሕሪኡ ዝበዝሑ ካባታቶም ክሳዕ ሎሚ ዘለዉ፣ ገሊኣቶም ግና ደቂሶም ዘለዉ፣ ካብ 500 ዝበዝሑ ኣሕዋት ብሓንሳእ ተራእየ። ብድሕሪኡ ንያዕቆብ፣ ድሕሪኡ ኸኣ ንኹላቶም ሃዋርያት ተራእየ። ድሕሪ ኹላቶም ድማ ንዓይ ቁላዕ ንዝመስል ተራእየ። ሃዋርያ ክምረጹ ኣይተመረጸን፣ ንሶም ክመሃሩ ኣይተመሃረን፣ ንሶም ክስልጥኑ ኣይሰልጠነን፣ ንሶም ምስ የሱስ ክኸዱ ኣይከደን። እዚ ጥራሕ ኣይኮነን፣ ጎይታ ምስ ዓረገ እኳ እሶም ኣብ ኣገልግሎት ኣትዮም ብኣፖስቶሊክ ሚኒስትሪ ንቤተ ክርስቲያን ንቕድሚት ከሰጉምዋ ከለዉ ኣሳዳዲ እዩ ነይሩ። እሱ ኣብ ላስት እዩ መጺኡ። ሲስተር፣ መኣስ መጺኺ ብዘየገድስ፣ ንጸጋ እንተ ተረዲእኺ ክትበሪ ኢኺ። ንጸግኡ እንተ ደኣ ኣስተውዒልክሉ ክትወጺ ኢኺ። ጸጋ ዓመታት ኣየድልይን እዩ፣ ጸጋ ርድኢት እዩ ዝደሊ። ዳትስ ዋይ ብዙሕ ግዜ ደጋጊመ ክርስትና ናይ ዓመታት ምቑጻር ኣይኮነን ኢለኩም። እተን ትቖጽረየን ዓመታት ብትኽክል እንድሕር ቆጺርክየን ሞር ኤክስፔሪየንስ ኣብ ህይወትኪ ክመጽእ እዩ፣ እዚ ዘይከሓድ ሓቂ እዩ። ግን ዓመታት ጌርካ ኣብ ክርስትያኒቲ ንግሬስ ዘለካ ርድኢት ድሩት እንድሕር ኮይኑ ትርጉም የብሉን። ዝሕትል ዝበለ ህይወት እዩ ዘለካ። ኣለኹም ምሳይ? ንዓይ ኣብ መጨረሻ ቁላዕ ንዝመስል እንታይ ገበረኒ ኢሉ ተራእየኒ። ኣነስ ኢልኩም ነታ ማሕበር ኣምላኽ ስለ ዝሰጎግክዋ ምንኣስ ኩላቶም ሃዋርያ እየ እሞ ሃዋርያ ክስመ ብቑዕ ኣይኮንኩን ኢሉ። ሃዋርያ ሓደ ነገር እዩ ዘረድኦም ዘሎ። ብዓቕሙን ብኽእለቱን ነዚ ሕጂ በጺሕዎ ዘሎ ደረጃ ከም ዘይበቅዕ ከርእዮም ደልዩ። ከም ኣነ ብርእሰይ እንተ ዝኸውን ነይሩ ብቑዕ ኣይኮንኩን ሃዋርያ ክሽመ ኢሉ። He is right። ብቑዕ ኣይኮነን ሃዋርያ ክሽመ። ብቑዕ ኣይኮንኩን ሰላሕ ከምዚ ኢለ ክሰብኽ። መን እዩ ብቕዓት ዝኾነካ? ግሬስ እስከ በሉ። ኣምላኽ ጸግኡ እንተ ዘየብዚሕልኪ እኮ ዲግርታት ስቕ ኢልኪ እንተ መጻኺ ኣብ ዕዮ ኣምላኽ ኣይተድምዕን ኢኺ። You need grace። እስከ ጸጋ እስከ በሉ። ጸጋ እስከ በሉ። ጸጋ እስከ በሉ። ሰብ መኣስ ትሑት ይኸውን ትፈልጡ ዲኹም? ጸጋ ኣምላኽ ምስ ተረድኦ። ብዛዕባ ትሕትና ኣብ ዝቕጽል ክምህረኩም እዩ። ምኽንያቱ ካብቶም ሓደ ኪ ድማ ጸጋ ኣምላኽ ኣብ ህይወትና ደብዝሕ ሃምብልነስ እዩ። የሱስ ንዘለኣለም ጎይታ እዩ። ነቲ ጎንኻ ዘሎ ጸጋ ክበዝሐልካ ትሕት በል። ብዛዕባ ትሕትና ክትፈልጥ ትደሊ ዲኻ በሎ። ኣብ ዝቕጽል ክላስ ምጻእ በሎ። የለን ሕጂ የለን። የሱስ ጎይታ እዩ። ኦኬ፣ ቀጺሉ ከምዚ ኢሉ፣ ሃዋርያ ክስመ ብቑዕ ኣይኮንኩን፣ እቲ ዘለኽዎ ሕጂ ረእዩ፣ እዚ ሕጂ ዘለዎ ደረጃ ይዛረብ ኣሎ። ኣምላኽ ኣብ ህይወቱ ብኽብሪ ዝግለጸሉ ዘሎ ደረጃ፣ ንብዙሓት ንህይወት ምኽንያት ዝኾነሉ ደረጃ፣ ንብዙሓት ካብ ሞት ዘምለጠሉ ደረጃ። ይሲ እዚ ሕጂ ዘለኽዎ ግና ብጸጋ ኣምላኽ እየ ዘለኹ። ካብ ኩላቶም ዝበዝሕ ደኣ ጸዓርኩ እምበር፣ እቲ ንዓይ እተዋሃበኒ ጸግኡ ንኸንቱ ኣይኮነን። ንኸንቱ ኣይኮነን። እንታይ ማለት እዩ መሲልኩም? ናይ እግዚኣብሔር ጸጋ ኣብ ህይወትኪ እንተ ደኣ መጺኡ፣ ኢፌክቲቭ ሰብ ከይገበረኪ ስቕ ኣይብልን እዩ። ጽልዋ ፈጣሪት ከይገበረኪ ስቕ ኣይብልን እዩ። ከይለወጠኪ ስቕ ኣይብልን እዩ። ንምንታይ? እቲ ጸጋ ንኸንቱ ይኮነን። ጸጋ ኣምላኽ እንተ ደኣ ረኺቡኪ፣ ሞር ኣብ ህይወትኪ፣ ኣብ ዙርያኺ፣ ኣብ ከባቢኺ ኣዚኺ፣ ኣዚኺ፣ ኣዚኺ ጽልዋ ፈጣሪት እዩ ዝገብረኪ። ኣንቱም ሰባት፣ እቲ ንዓይ ዝተዋህበኒ ጸጋ ንኸንቱ ይኮነን። ዋይ? ኣድማዒ ገይሩኒ እዩ። ጎያዪ ገይሩኒ እዩ። ፈጣን ገይሩኒ እዩ። ስለዚ ኢሉ፣ ድሕሪ ኩሎም እኳ እንተመጻኹ፣ ሓለፋ ኩሎም ጎየ። ዋይ? ግሬስ። ግሬስ። ኣበይ ክትህልዊ ኢኺ ዝውሰን ጸግኡ ክሳዕ ክንደይ ይበዝሐልኪ። ግሬስ። ግሬስ። ሃሌሉያ። እስከ ጸጋ እስከ በሉ። ሃሌሉያ። ጸግኡ ኸንቱ ይኮነን። እቲ ምሳይ ዘሎ ጸጋ ኣምላኽ ደኣ ይምበር፣ ኣነ ኣይኮንኩን። እምበኣርሲ ኣነ እንተኾንኩ፣ ንሳቶም እንተኾኑ፣ ከምዚ ጌርና ንሰብኽ ኣሎና፣ ንስኻትኩም እውን ከምኡ ኣመንኩም። ኣምላኽ ብዓቕምኺ፣ ብኽእለትኪ፣ ነቲ እሱ ዝሓንጸጸልኪ ምዕራፋት ህይወት ከም ደይትኸድዮ ይፈልጥ እዩ። ስለዚ፣ ክሳዕ ዝተረድአኪ ክትጥቀምሉ ጸግኡ ገሊጹልኪ እዩ። ከም ኣወሳስዳኻ እዩ። እስከ ከም ኣወሳስዳኻ እዩ በሉ። ይሲ፣ ከም ኣወሳስዳኺ እዩ። ክሳዕ ክንደይ ኣብ ህይወት ክትበሪ ትደሊ፣ ክሳዕ ክንድኡ ዝኸውን ጸጋ ኣለኪ። ሃሌሉያ፣ ሃሌሉያ። ስለዚ ናይ እግዚኣብሔር ጸጋ፣ ናይ እግዚኣብሔር ጸጋ ኣብ ህይወትና ብኸመይ ዓይነት መንገዲ እዩ ዝበዝሕ? ቀዳማይ ነጥቢ ጸሓፉለይ፣ ጸጋ ኣምላኽ ዝበዝሐሉ። ናምበር 1። ሎሚ ስለ ናምበር 1 ጥራሕ ኢና ንዛረብ። ብፍልጠት ክርስቶስ። እስከ ብፍልጠት ክርስቶስ በሉ። ኣለኹም ምሳይ? ካልኣይ ጴጥሮስ ምዕራፍ 1 ጥቕሲ 2። ካልኣይ ጴጥሮስ ምዕራፍ 1 ጥቕሲ 2። ኢየሱስ ጎይታ እዩ። ሃሌሉያ። ኣሜን። ከምዚ ይብል እቲ ጽሑፍ፣ ብፍልጠት ኣምላኽናን ጎይታና ኢየሱስን ኣባኻትኩም ጸጋን ሰላምን ይብዛሕ። ብፍልጠት ጎይታና፣ ኣምላኽናን ጎይታናን ኢየሱስ ክርስቶስ ጸጋን ሰላምን ኣባኻትኩም እንታይ ይግበር? ይብዛሕ። ሃዋርያ ናይ ጸጋ ኣምላኽ ኣባኻ ኣብ ህይወትካ ዘብዝሐሉ መንገዲ ብግልጺ የቐሚጥዎ። እሱ ድማ እንታይ ኢልዎ? ፍልጠት ጎይታ። ኣብዛ ጽሕፍቲ እዚኣ ፍልጠት ኢሉ ቐሚጥዋ ዘሎ፣ ኣብ መጽሓፍ ቅዱስ ፍልጠት ዝብላ ቃላት ኩለን ሓደ ኣይኮናን። ኣብ ትግርኛን እንግሊሽን እዩ ፍልጠት፣ ፍልጠት፣ ፍልጠት ኢሉ ዝጽውዐን። ኣብቲ ቀንዲ ናቱ ሩት ናብ ናይ ግሪክ ከድኩም እንድሕር ርኢኩሞ፣ ኣብቲ ቀንዲ መሰረቱ ግን ዝተፈላለየ ፍልጠት ከም ዘሎ እዩ ዝነግር። ጊኖስኮ ዝበሃል ፍልጠት ኣሎ። ኤፒግኖሲስ ዝበሃል ፍልጠት ኣሎ። ኤይዶ ዝበሃል ፍልጠት ኣሎ። እዚኦም ፍልጠት ብምሉኦም ሓደ ይኮኑ። ዝበዝሐ ጊኖስኮ ክህልዎ ይኽእል ይኸውን። ጊኖስኮ ጀነራል ናውሌጅ ማለት እዩ፣ ሓፈሻዊ ፍልጠት ማለት እዩ። እዚ ጸጋ ኣምላኽ የብዝሐልኩም እዩ ኢሉና ዘሎ ፍልጠት ግን ኤፒግኖሲስ እዩ ዝበሃል። ጸሓፉ። ኤፒግኖሲስ። ኤፒግኖሲስ። ኤፒግኖሲስ ማለት ድማ ትኽክለኛ ሙሉእ ሓቂ ዝኾነ ፍልጠት ማለት እዩ። ኤፒግኖሲስ ትኽክል ሙሉእ ሓቂ ዝኾነ ፍልጠት እዩ። ሓደ ሰብ እንተ ደኣ ስለ ክርስቶስ ኤፒግኖሲስ ዝኾነ ናውሌጅ ኣብ ውሽጡ እንድሕር ኣትይዎ፣ ብትኽክል ንክራይስት ክገልጾ ይኽእል እዩ። እዚ ፍልጠት እዚ ኣብቲ ዝፈለጥካዮ ክትነብር ዘኽእለካ ፍልጠት እዩ። ንምንታይ ብዙሓት ክርስትያናት ባይብል እንዳንበብና ንርእስና ኣብኡ ዘይንረኽባ? We need epignosis. እዚ ፍልጠት እዚ ብሕብረት ዝመጽእ ፍልጠት እዩ። ነዚ ፍልጠት እዚ ዘለዎም ሰባት ስለ መጽሓፍ ቅዱስ ይዛረቡ ይኮነን፣ ፕራክቲካል ነቲ ጽሑፍ ነግርዎ እዮም። ማለት ገባሪት ቃል ክገብረኪ ዝኽእል፣ ነቲ ዘንበብክዮ ከተስተማቕርዮ ዝገብረኪ ኤፒግኖሲስ ዝበሃል ፍልጠት ተደኣ ኣለኪ እዩ። ማለት ናይቲ ፈሊጥክዮ ዘለኺ ትኽክል ልክዕ ሙሉእ ፍልጠት መንፈስክን ተረኺብዎ እዩ። ስም የሱስ ሓይሊ ኣለዎ ትብል ጀነራል ፍልጠት ክትህልወካ ትኽእል እያ። ግን ክሳዕ ክንደይ እዛ ስም የሱስ ሓይሊ ኣለዎ ትብል ዘላ ናታ ኤፒግኖሲስ መንፈስካ ኣለዎ? ይሲ እንተ ደኣ ናይ ስም የሱስ ትኽክለኛ ኤፒግኖሲስ ዝኾነ ፍልጠት መንፈስካ ረኺቡ፣ ኢን ጂሰስ ዎክ ክትገብር ትጅምር። ስሙ ኣብ ኣፍካ ክኸብድ ይጅምር። ምኽንያቱ እዚ ፍልጠት ዝኣተዎም ሰባት ኣብቲ ዝፈለጥዎ ዓለም ንርእሶም እዮም ዝረኽብዋ። ዳትስ ዋይ እዮም ብዙሓት ክርስትያናት ድፈላለዩ። ገለ ገለ ናብዚ ፍልጠት እዚ በጺሖም እዮም። እዚ ፍልጠት እንድሕር ውሽጥኻ ዘይረኺቡ፣ ኣገልግሎትካ እውን ደይ ልክዕ ክኸውን ይኽእል እዩ። ምኽንያቱ ምግልጋልን ከም ፍቓድ ለኣኺኻ ምግልጋልን በበይኑ እዩ። ከም ፍቓዱ ከተገልግል ኤፒግኖሲስ ክህልወካ ኣለዎ። እዚ ምግላጽ መንፈስካ ክረኽቦ ኣለዎ። እዚ ብሕብረት ምስ መንፈስ ቅዱስ ናብ መንፈስካ ድኣቱ ምግላጽ ቃል ኣምላኽ ክበዝሐልካ ኣለዎ። ምግላጽ ናይ ቃሉ መንፈስኪ እንተ ደኣ መሊኡ ዓለምኪ ክኸውን እዩ እቲ ቃል። ኣሃሃሃ። ሄሄ፣ ይሲ ኣብ የሱስ ምንባር ሽዑ ኢኻ ትመሃሮ። ስለዚ ሃዋርያ ጳውሎስ፣ ሃዋርያ ጴጥሮስ ኣቱም ብሩኻት ኢልዎም፣ ጸግኡ መታን ክበዝሐልኩም እዚ ኢፒግኖሲስ ዝበሃል ፍልጠት ይሃልኹም ኢልዎም። ኣሜን፣ ኣሜን፣ ኣሜን። እስከ ኢፒግኖሲስ በሉ። ይሲ ምሉእን ሕብረት ክትገብር ዝድግፍን ፍልጠት። እዚ ጊኖስ እኮ ኣይኮነን፣ እዚ ጊኖሲስ ኣይኮነን፣ ኢፒግኖሲስ። ኣብ ዝሓለፈ ነግረኩም ነይረ። ኣብ ኤሪትራ ኮንኩም ስለ ሽወደን ፍልጠት ክህልወኩም ይኽእል እዩ። እዚ ሓደ ፍልጠት እዩ፣ ሓቀይ? ኣብ ሽወደን ኮንኩም ስለ ሽወደን ፍልጠት ክህልወኩም ይኽእል እዩ። እዚ ኸኣ ናይ ፍልጠት እዩ። ኣለኹም ምሳይ? ንኣብነት ኣብ ኤርትራ ኮንካ ሽስታ ዝበሃል ቦታ ኣሎ፣ ሽስታ ከምዝን ከምዝን ከምዝን፣ ሽስታ ከምዝን ከምዝን ከምዝን፣ ብዙሕ ክትልፍልፍ ትኽእል ኢኻ። እቲ ሒዝካዮ ዘለኻ ናውሌጅ ነቲ ትዛረቦ ዘለኻ ክትሪኦን ከተስተማቕሮን ግን ኣይገብረካን እዩ። እንተ ደኣ ኢፒግኖሲስ ኮይኑ ግን ኣብ ሽስታ እንዳኸድካ ኢኻ ስለ ሽስታ ትዛረብ። ኣያይ፣ መን ሒዙኒ ሎሚ? እዚ ፍልጠት እንድሕር መጺኪ ኣብቲ ትዛረብዮስ ዎክ ክትገብሪ ኢኺ ትጅምሪ። በኢየሱስ ስም ሎሚ ብዝሐልኩም እዚ ፍልጠት። ምግላጽ ናይ ቃሉ መንፈስኪ መላእ ሎሚ፣ ሃሌሉያ። ረቨሌሽናል ናውሌጅ መንፈስኪ መላእ በኢየሱስ ስም። እቲ ዝገርመኩም እግዚኣብሔር ነፍሲ ወከፍ ደቁ ናብዚ ፍልጠት ክንመጽእ እዩ ዝደሊ። ምኽንያቱ ናብዚ ፍልጠት እንተ ደይ መጺኺ ይፈልጥ እዩ ነቲ ዝሃበኪ ኩሉ ተስፋታት ከም ደይ ተስተማቕሪ። ሃብታም ክንስኺ ብድኽነት ከም ትነብሪ ይፈልጥ እዩ። ሰዓሪት ክንስኺ ተሰዓሪት ከም ትኾኒ ይፈልጥ እዩ። ዋይ? ላክ ኦፍ ኢፒግኖሲስ። ዳትስ ዋይ ገለ ነገር ክንከውን ከለና፣ ኣነስ እግዚኣብሔር ምሳይ የለን፣ እግዚኣብሔር ኣዒንቱ ማይ እንተ ዝህሉ ነይሩ ኢና ንብል። እግዚኣብሔር ኣይኮነን ምሳኺ ዘየለ፣ ናይቲ ምሳኺ ዘሎ ፍልጠት ስለ ዘይብልኪ እዩ እቲ ሽግር። ናብ እግዚኣብሔር ኣይተማርሩ። He is perfect። እሱ ስርሑ ወዲኡ ኮፍ ኢሉ እዩ። ጻድቕ ፈራዲ ኮይኑ ኣብ የማን ኣምላኽ እንታይ ኮነ ኢሉ ተቐሚጡ እዩ። እሱ ወዲእዎ እዩ ንዓኺ ዘድልየኪ ኩሉ፣ እስኺ ኸኣ ብፍልጠት ገምጽልዮ። ይሲ ክርስትና ብፍልጠት ዝንበር ህይወት እዩ። እመኑኒ፣ እንተ ደኣ ናይ ቃሉ ምግላጽ ውሽጥና ደይበዝሐሉ ኮይኑ፣ ንዘለና እኳ ከም ዘለና ኣይንነብረሉን ኢና። ቆልዓ ብዘመን ንእስነቱ ጎይታ ኩሉ፣ ወራሲ ኩሉ ክንሱሲ፣ ምስቲ ባርያ እንታይ ኢልዎ? ማዕረ እዩ። ጎይታ እኳ እዩ፣ ግን ምስቲ ባርያ ማዕረ ኢልዎ። ዋይ? ናይቲ ወሪስዎ ዘሎ ፍልጠት የብሉን። ባይዘወይ ሓደ ምስጢር ክነግረኩም፣ ኣምላኽ ንኹሉ ጽቡቕ ተስፍኡ ኣብ ህይወትና ኣሜን ኢሉ ወዲኡ እዩ። ኣምላኽሲ ኣሜን ይኹነልኪ ኢሉኪ እዩ። ምኽንያቱ ኩሎም ተስፋታት ኣብኡ እንታይ እዮም ኢልዎም? እወን ኣሜንን እዮም። ድሕሪ ኣሜን እንታይ እሞ ክብለልኪ እግዚኣብሔር? ኣሜን ይኹነልኪ፣ ሰሚረዮ ኣለኹ፣ ከምኡ ክትኮኒ ኢሉኪ እግዚኣብሔር። ሕጂ it's up to you። ሃሌሉያ። እስከ የሱስ ጎይታ እዩ እስከ በሉ። Thank you, Jesus. Thank you, Jesus. ሃሌሉያ። ኦኬ። ቀዳማይ ጢሞቴዎስ ምዕራፍ 2። ቀዳማይ ጢሞቴዎስ ምዕራፍ 2። ካብ 3 ክሳብ 4። እዚ ኣብ ቅድሚ እቲ ኩሉ ሰብ ክድሕን፣ ናብ ፍልጠት ሓቂ እውን ክመጽእ ዝፈቱ እግዚኣብሔር መድሓኒናን ጽቡቕን ቅቡልን እዩ። እዛ ኣብዚ ኣብ ፍልጠት ሓቂ ኢሉ ቀሚጥዋ ዘሎ ኢፒግኖሲስ እያ። ኣምላኽ ባዕሉሲ ውሉዱ ናብዚ ፍልጠት ክትበጽሕሉ፣ ስሊኡ ዘለኪ ፍልጠት ኣብዚ ደረጃ እዚ ክበጽሕስ ፍታው እዩ። ምኽንያቱ ንዕኡ ብዘይ ፍልጠት ከም ደይተስተማቕሮ ይፈልጥ እዩ። እግዚኣብሔር በዚ ፍልጠት ኢኺ ብህይወት ክትርእዮ። ንእግዚኣብሔር በዚ ፍልጠት ኢኺ ብህይወት ክተስተማቕርዮ። ስለዚ ሃዋርያ ጳውሎስ ንቅዱሳን ድጽለ ጸሎት ኣሎ። ንቅዱሳን ድጽለ ጸሎት ኣሎ። ካብቲ ሓደ ንቅዱሳን ድጽለ ጸሎት ኣዒንቲ ልቦንኦም በሪሁ ነዚ ፍልጠት እዚ ንኽረኽቡ እዩ። ኣለኹም ምሳይ? ኣብ ኤፌሶን ኣለና ብሓንሳብ ካብ 15። ስለዚ ኸኣ ኣነ እታ ብጎይታ ኢየሱስ ኣባኻትኩም ዘላ እምነት፣ ንኹሎም ቅዱሳን ዘለኩም ፍቕርን ምስ ሰማዕኩ፣ ብጸሎተይ እናዘከርኩኹም ከየብኮርኩ ስሌኹም ኣመስግን ኣለኹ። ሕጂ ናይ ጳውሎስ ጸሎት ረእዮ። ከየብኮርኩ ስሌኹም እንታይ ይገብር ኣለኹ? ኣለኹ። ኦኬ። ኣምላኽ ጎይታና ኢየሱስ ክርስቶስ ኣቦ ክብሪ፣ ብፍልጠቱ መንፈስ ጥበብን መንፈስ ምግላጽን መታን ክህበኩም። ኤፒግኖሲስ። እዚ ፍልጠት እዚ ክረኽበኩ ከሎ መንፈስ ጥበብን መንፈስ ምስትውዓልን ውሽጥኺ ክምላእ ይጅምር። እዚ ፍልጠት እዚ እዩ ኣዒንቲ ልቦናኺ ዝኸፍቶ። ኣሃሃሃሃ። ኖ፣ ኖ፣ ንባይብል ኣንብብ ኣቢልክዮ ምሕላፍ ኣይኮነን። ሜዲቴት ጌርክ ንውሽጢ እተውዮ። እዚ ፍልጠት ክፈሰልኪ እዩ። ሽዑኡ ናይ ምስትውዓልን ናይ ጥበብን መንፈስ ኣባኺ ክሰርሕ ክጅምር እዩ። ብፍልጠቱ እስከ በሉ። ኣሃ፣ ርኢኹም? ኤፒግኖሲስ ዝተመልኡ ሰባት ኣብ ናይ እግዚኣብሔር ዊዝደም እዮም ድመላለሱ። ኣስተውዓልቲ ሰባት እዮም። ንምንታይ? መንፈሶም ናይ ቃሉ ብርሃን ተመሊኡ እዩ። ኢየሱስ። ይሲ ብፍልጠት መንፈስ ጥበብን መንፈስ ምግላጽን ምእንቲ ክህበኩም እሞ ኣዒንቲ ልብኹም በሪሁ። ኣዒንቲ እንታይ ኩ? ኣዒንቲ ልቦናኺ ነቲ ዘለኪ ትሬጀር ኣብ ውሽጥኺ ክርኢ ዘብርሀልኪ እዚ ፍልጠት ምስ ረኸበኪ እዩ። እዚ ፍልጠት ክሳዕ ዘይረኸበኪ ኣዒንቲ ልቦናኺ ንዘለኪ ውርሻ ክሪኦ ይክእልን እዩ። እንተ ዘይርኢኪ ኣይትጥቀመሉን ኢኺ። ኣለኹም ምሳይ? ኣዒንቲ ልቦናኹም ሃ? ኣለኹም ምሳይ? ኣዒንቲ ልቦናኹም ሃ? እስከ በሪሁ በሉ። ተስፋ ጽውዕኡ፣ ኡፍ፣ ተስፋ ጽውዕኡ እንታይ ምዃኑ፣ ሃብቲ ርስቲ ክብሩ ኣብ ቅዱሳኑ እንታይ ምዃኑ ክትፈልጡ ጽሊ ኣለኹ። ሃዋርያ ጳውሎስ ሓደ ነገር እዩ ዝነግሮም ዘሎ። ቅዱሳን ማለት መን ምዃኖም በጺሕዎ እዩ። ኣንቱም ቅዱሳን ይብሎም ኣሎ። ኣብ ውሽጥኹም ዘሎ ሃብቲ ርስቲ ክብሩ፣ ንዕኡስ ናይ ውሽጢ ኣዒንትኹም ተኸፊቱ ክሳዕ ክንደይ ብሃብቲ ሰማይ ከም ዝተመላእኩም ክትርእይዎ። ግን ንዕኡ ዘርእየኩም ኤፒግኖሲስ ክረኽበኩም ኣለዎ። ምግላጽ ቃሉ ንልብኺ ክረኽቦ ኣለዎ። ልክዕ ምግላጽ ቃሉ ምስ ረኸበክሲ ጥራሕ እየ ዘለኹ ክትብሊ ዝጸናሕኪ ናብ ምልእቲ እየ ክትሳገሪ ጅምሪ። ምኽንያቱ ውሽጥኺ ዘሎ ብክርስቶስ ዝኣተወ ተስፋ፣ ዝሓዝክዮ ተስፋ፣ ኦሬዲ ዝበጻሕክዮ ተስፋ፣ ናብ ከተማ ህያው ኣምላኽ በጺሕኩም ኢኹም እኳ ኢልና፣ ነታ ዘለኽያ ከተማ ክትርእያ ምግላጽ ቃሉ ክትረኽበለኪ። ሎሚ ንሓደ ሰብ ይኹነሉ፣ ሎሚ ንሓደ ሰብ ይኹነሉ። ናይ ቃሉ ብርሃን ይብዝሐሉ፣ ናይ ቃሉ ብርሃን ይብዝሐሉ። ቃሉ ምስ ከፈትክስ ብርሃን ይምላእክ ውሽጥኺ። ኣያያያያያያያ። ጎያ ሳንዳ ባህዲ ጎራ። ኢፒግኖሲስ። ሬቨሌሽናል ናውሌጅ። እዚ ፍልጠት እንድሕር ደይበጺሕክዮ፣ ሃይማኖታዊት ክርስትያን ኢኺ ትኾኒ። ክርስትና ድማ is not religion at all። ክርስትና ሃይማኖት ኣይኮነን። Christianity is life። ኣብ ውሽጥኺ ሃፍቲ ርስቱ ክብሩ ኣባኺ እንታይ ምዃኑ መታን ክትፈልጢ። ሽዑ ቋንቋኺ ክልወጥ እዩ። ሽዑ ዓለም ክትንእሰኪ እያ። ሽዑ ኩሉ ናተይ ክትብሊ ክትጅምሪ ኢኺ። ሽዑ ኩሉ it's mine። ንርእስኺ ምትሓት ሽዑ ክትገድፍዮ ኢኺ። ልዕሊ ኩሉ ምዃንኪ ሽዑ ክግለጸልኪ እዩ። ምብራር ሽዑ ክትጅምሪ ኢኺ። ምንባር ሽዑ ክትጅምሪ ኢኺ። ኧረ ሎሚ ንሓደ ሰብ ናይ ቃሉ ብርሃን ይብዝሐሉ። ሎሚ ነዚ ቃል እንዳተማሃርኩም ኣብ ህይወትኩም ዝኸውን ክነግረኩም እየ። ናይ ቃሉ ጸጋ ክበዝሐልኩም እዩ። ካብ ሎሚ ብኻልእ መልክዕ ቃል ኣምላኽ ክትረኽብዎ ኢኹም። ንምንታይ? ሓደ ነገር ርግጸኛ ኮይነ ክነግረኩም። ስለ ዝኾነ ነገር እንተ ደኣ ምሂረ፣ ነቲ ዝመሃርክዎ ዝኸውን ጸጋ ክሓልፈኩም እዩ። ሎሚ ስለ ቃል ይምህር ኣለኹ። ቃሉ ብሓደገኛ መልክዕ ክትረኽብዮ ኢኺ። ክፍት ከተብልዮ ከለኽስ መኣስ ደኣ ኣንቢበዮ ክትብሊ ኢኺ። ጸጋ ሓሊፉኪ ማለት እዩ። ሃሌሉያ። ኣነ ኣንቢበ ይርድአንን በኢየሱስ ስም ካብ ሎሚ ከምኡ ይትብልን ኢኺ። ሎሚ ክትከፍትዮን ክበዝሐልክን ሓደ ክኸውን እዩ። ሎሚ ገዛኺ ዓጺኺ ብብርሃን ቃሉ ክትዘሊ ክትጅምሪ ኢኺ። የዝልለካ እዩ እቲ ቃል እብለኪ ኣለኹ ኣነ። ሓደ ነገር ክነግረኩም። ዩነስኮ እንድሕር ኣለካ ወይ ካልእ ፍልጠት እንድሕር ኣለካ ኣንብብ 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 ኢልካ ክትሓልፎ ትኽእል ኢኻ። ኤፒግኖሲስ ክረኽበካ ከሎ ግን ሻባራ ላባ እንዳበልካ ኢኻ ተንቀጥቅጥ ኢኻ ኣካላትካ። ዋይ ኣኖይንቲንግ ኣሎ ኤፒግኖሲስ። ቅብኣት እስከ በለኒ። ሪኹም ማይ ጂሰስ። ቃሉ ብኻልእ መልክዕ ክትረኽብዮ ኢኺ። ኤፒግኖሲስ ዘለዎም ሰባት ኣኖይንቲንግ ኣብ ህይወቶም ብዙሕ እዩ። ኣኖይንቲንግ ኣሎ ኣብ ህይወቶም። እቲ ኣኖይንቲንግ ብርቱዕ እዩ ኣብ ህይወቶም። እቲ ኣኖይንቲንግ ብርቱዕ እዩ ኣብ ህይወቶም። ብዙሕ ደይኮነ ብርቱዕ፣ እቲ ጸጋ ኸኣ ብዙሕ። ሃሌሉያ፣ ሃሌሉያ። ምኽንያቱ እዚ ፍልጠት እዚ ስለቲ ተንብቦ ዘለኻሲ ትኽክለኛ ስእሊ ውሽጥኻ ከም ድሕዝ እዩ ዝገብረካ። ኣለኹም ምሳይ? ሳምታይምስ ኡይ ንብል ኢና በይንና ኮይንና። ንምንታይ ትፈልጡ ዲኹም? ረቨሌሽን ክኣትወና ከሎ። ይሲ ሳምታይምስ ከ ንጎይ በይንና ኣብ ደገ። ንጎይ፣ ንጎይ። ጉያ ትፈልጡ ዲኹም ጉያ? ንጎይ። ዘርእሰናይ ታደሰ እንታይ ኣምጽዎ ቅድሚ እዚ? ትጎይ። ዋይ ረቨሌሽን ክትንክፈካ ከሎ ስቕ ኣይትብልን ኢኻ። ኩሉ ኣካላትካ ቫይብሬት ክገብር ይጅምር። ሽዑ ግን ኣይትተሓዝን ኢኻ። That's why we love the Bible. ሃሌሉያ። ካልኦት መጽሓፍቲ ኤፒግኖሲስ ክህቡኺ ይክእሉን እዮም። ኦንሊ ባይብል ጥራሕ ክህቡኺ ይኽእል። ስለዚ መጽሓፍ ቅዱስ ኪንግ ኦፍ ዘ ቡክስ ተባሂሉ። ሃሌሉያ። ኣሜን፣ ኣሜን፣ ኣሜን። ናይ ትምህርቲ ግዜ ስለ ዝኾነ ኣንውሕ ኣቢለ እየ ከምህረኩም። ን10 ደቂቕ ክትመሃሩ ኢልኩም ከይትመጹኒ። ኖ፣ ኖ፣ ከምኡ ዝበሃል ኣይሰርሕን እዩ። ሰዓት፣ ሰዓትን ፈረቓን ክትመሃሪ ኢኺ ብውሕዱ ማለት እዩ። ናይ መንእሰያት ዝመጽእ ዘሎ ስልጠና ክንደይ ሰዓት ክንመሃር ኢና መዓልቲ ፈሊጥኩም? 9 ሰዓት እዮም ምሳና ኮፍ ክብሉ። 9 ኣወርስ ምሳና ኮፍ ክብሉ እዮም። ምኽንያቱ ኣዒንቲ እዚ ትውልዲ እዚ ናብ ቃሉ ክመጽእ ኣለዎ። ደቂቕ ተማሂርካ ምንባቕ ክስበር ኣለዎ። ሃሌሉያ። ኣሜን፣ ኣሜን። እስከ ኤፒግኖሲስ በሉ። ምግላጽ ቃሉ እስከ በሉ። የብርህ በሉ። ንገርህታት በሉ። ኣእምሮ ይህብ በሉ። እግዚኣብሄር ዝኾነ ነገር ኣብ ቅድመይ ካብ ዘዳልወለይ ብርሃን ቃሉ ክበኒ ይደላ። ምኽንያቱ ሓንቲ ብርሃን ተረኺባ ኣይትሕዝንን ኢኺ። ኣሜን፣ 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 ኣሜን። ንኣብነት ሓደ ፍልጠት ኣሎ፣ ሴድያ ኮፍ ንምባል እዩ ተሰሪሑ ድብል ፍልጠት ኣሎ። ካልኣይ ፍልጠት ከኣ ኣሎ፣ ንሴድያ ከምዚ ጌርካ ኢኻ ኮፍ ትብለሉ ድብል። እዚ ኤፒግኖሲስ ይበሃል። እንተ ደይ ኮይኑ ንሴድያ እንዳረኣኻዮ እዝስ ኮፍ ይበሃለሉ እዩ፣ ኮፍ ይበሃለሉ ኢሎሞ ተባሂሉ፣ ኢሎሞ ተባሂሉ፣ ኣያያያያ፣ ሎሚ ካብ ኢሎሞ ክትወፂ ኢኺ፣ ክትኮኒ ኢኺ በኢየሱስ ስም። ሃሌሉያ። ኢየሱስ። ጂሰስ። ሃሌሉያ። ግሎሪ። ሃብቲ ርስቲ ክብሩ ኣብ ቅዱሳኑ እንታይ ምዃኑ ክትፈልጡ እጽሊ ኣለኹ። እዚ ፍልጠት ክበዝሐሎም ሃዋርያ ጳውሎስ ለይትን መዓልትን ይንብርከኽ ነይሩ። ምኽንያቱ ንዕኡ እዚ ፍልጠት ኣበይ ቦታ ከም ደብጽሖ ይፈልጥ እዩ። ኣሜን፣ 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 ኣሜን። ኣምላኽ ንክርስቶስ ካብ ምዉታት ኣተንሲኡ ኣብ የማኑ ኣብ ሰማያት ምስ ኣቐመጦ፣ ኣብታ እትመጽእ እምበር ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኩሉ ሽመትን ስልጣንን ሓይልን ጎይትነትን ዝስመ ዘበለ ስምን ምስ ኣርኣሶ። እዚ ኮነን ረእዩ ሕጂ ቀጽሉ። እቲ ሕልፊ ዘለዎ ዓቢ ሓይሊ ኣባና። ኣይትኽተልዎን ዘለኹም፣ ኣይትኽተልዎን ዘለኹም። ኣባና ክሳዕ ክንድዚ ናይ ስሙ ብርትዐን ስልጣንን ነጊሩስ ናብ መን መጺ ፈሊጥኪ? ናባኺ። ኣባና፣ ኣባና እንኣምን ዘሎና ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጥዎ። እዚ ሓይሊ እዚ ኣባኺ ኸመይ ከም ዝሰርሕ ክትፈልጥዮ። እዚ ሓይሊ እዚ ኣባኺ ኣበይ ከም ዘብጽሐኪ ክትፈልጥዮ። እዚ ሓይሊ እዚ ኣባኻ ከመይ ከም ዘንቀሳቕሰካ ክትፈልጦ። ኣሜን። ክትፈልጡ እጽሊ ኣለኹ። ንብዘሎ ኸኣ ኣብ ትሕቲ ኣእጋሩ ኣግዝኦ፣ ኣብ ልዕሊ ኹሉ ርእሲ ምእንቲ ክኸውን ድማ ነታ ማሕበር ወፈዮ። መን እያ እታ ማሕበር? ንሕና። ንሳ ኸኣ ስግኡ ናይቲ ኹሉ ኣብ ኩሉ ዝመልእ ምልኣቱ እያ። ረእይ፣ ከም ሃዋርያ ጳውሎስ እንተ ደኣ እዚ ፍልጠት ኣቲኪ፣ ኣብ ክርስቶስ ኮንኪ ምንባር ብቐሊሉ ክበርሀልኪ እዩ። ጳውሎስ በዚ ፍልጠት ይመላለስ ስለ ዝነበረ፣ ንኖርማል ፍጡር ሰብ ዝጎድኦ ጉዳይ ንዕኡ ግን ኣይጎድኦን ነይሩ። ምኽንያቱ ካብ ተፈጥሮ ንላዕሊ እዩ ደንብረኪ እዚ ፍልጠት። ኣለኹም ምሳይ? ካብቲ ናቹራል ሰብ ክነብሮ ዝኽእል ንላዕሊ እዩ ዘንብረኪ። ሓደ ግዜ ሃዋርያ ጳውሎስ እታ መርከብ ተሰይራ ምስ ተመለሱ፣ ምስ ወፁ፣ ዕንጨይቲ ይእክብ ነይሩ፣ ሓቀይ? ጳውሎስ ከም ሰብ ኣይኮነን ድነብር ነይሩ፣ ከም ወዲ ኣምላኽ እዩ ድነብር ነይሩ። እንዳ ኣከበ፣ እንዳ ኣከበ፣ እንዳ ኣከበ ዕንጨይቲ መን መጺኦ? ተመን። ተመን ብባህሪኡ እንድሕር ሪኢኹሞ እንታይ እዩ ድገብረካ? ንድፍ ኣቢልካ እዩ ድእለ፣ ምሽ? እቲ ተመን ኖርማል ሰብ ድረኸበ መሲልዎ፣ ንኢፒግኖስስ ፍልጠት ደለዎ ሰብ መጺኡ ንኽስ ምስ ኣበሎ ጠልጠል ኢሉ ተሪፉ። ንንኻሲ ክጠልጠል ደብል ፍልጠት። ኣየየየየየ! ሃሌሉያ! እዚ ፍልጠት እዚ ኣብ ካልእ ዓለም ክትነብሪ እዩ ዝገብረኪ። ደይ ተጎዳኢት እዩ ክገብረኪ ድጅምር። ሓደ ናይ ኣምላኽ ሰብ ሓደ ግዜ ብኣሲድ ገይሮም ገጹ ከባላሽውዎ ደልዮም። ግን እዚ ፍልጠት እዚ ነይርዎ። ውፅእ ክብል ከሎ ካብ ኣፍ ደገ ገዝኡ ኣሲድ ናብዛ ገጹ ቧሕ ኣቢሎም ደፊኦሞ። ኣይ፣ ኣይ፣ ኣይ። ልክዕ ከምዚ ማይ ንጎ ክትሕጸቢ ከለኺ ጣዕ ተብልዮ ነቲ ኣሲድ። ኣምላኽ ባርኩም ይኹን። ምንዳድ የለን። ዋይ፣ ኢፒግኖስስ እንተረኺቡካ ኣብ ናይ ክራይስት ዓለም እዩ ዘንብረኪ። ጸጋ ቢልዎ ነቲ ተመን። ሕጂ ክወድቕ እዩ፣ ሕጂ ክወድቕ እዩ፣ ኢዱ ክሓብጥ እዩ፣ ሕጂ ክወድቕ እዩ። ሰብኣይ መሊሱ ገዲዱ በርቲዑ። የሱስ እንታይ ኢሉ? ዝጎድኦኩም የለን። ዝጎድኦኩም የለን። ንምንታይ ብሕማም ተጎዳእቲ ንኸውን? ንምንታይ ብጭንቀት ተጎዳእቲ ንኸውን? We don't have epignosis. ሬቨሌሽን ናይ ቃሉ የብልናን። ቃሉ ሜዲቴት ኣይንገብርን ኢና። ሸምደቲ ደኣ እምበር ኣሰላሰልቲ ኣይኮናን። ሜዲቴሽን ብምስልሳል ናብ ውሻጠ እቲ ቃል ክትኣትው ኣለኪ፣ ክትራኸብ ኣለኪ ምስቲ ዓለም እቲ። ሽዑ ደይ ተጎዳኢት ሰብ ኮንኪ ክትነብሪ ኢኺ። ናይ ብሓቂ ኢየሱስ ኣምላኽካ ምዃኑ ክትፍለጥ ኢኻ ሽዑ። ኦ ሃሌሉያ፣ ኦ ሃሌሉያ። I remember ሓደ ግዜ ኣብ ፍሉይ ዝኾነ ናይ መጽናዕቲ ግዜ ኣትየ ምግላጽ መጺኡ፣ ምግላጽ መጺኡ። ኣብ መጨረሻ ዝሕዞን ዝጭብጦን ምስ ጠፍአኒ ከይተረድአኒ ኣብ ኣፈይ ኣትየ በሊዐዮ። ነዚ ወረቐት የብለኩም፣ ነዚ ኣብ ኣፈይ ኣትየ በሊዐዮ። ንምንታይ መሲልኩም? እቲ ቃል ኣብ ውሽጠይ ምግላጹ ምስ በዝሐ ኣፍቂረዮስ ክመውት ንቃል ኣምላኽ ከይተረድአኒ ብኣፈይ ኣትየ። የንቀሳቕሰካ እዩ። ሃይማኖታዊ ክርስትያን እንተደይኮንካ ቃሉ ሒዝካ ከም ዝሓዝካዮ ኮንካ ኣይትምለስን ኢኻ። ሻይን ኢኻ ትገብር። ኤፌሶን 4። ኣለና ብሓንሳብ? ኣለና? ሃሌሉያ። ኤፌሶን 4 ካብ 9። እዚ ደየበ ዝብል ግና ናብቲ መዓሙቕ ክፍሊ ምድሪ እውን ምውራዱ እንተዘይኮይኑስ እንታይ ማለት እዩ? እቲ ዝወረደ ንኹሉ ምእንቲ ክመልእ፣ ልዕሊ ኩሉ ሰማያት ዝደየበ ንሱ እዩ። ኩላቶም ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ኤፒግኖሲስ። ኣለኹም ምሳይ? ናብ ፍልጠት ወዲ ኣምላኽ። ኣብዚ ፍልጠት ምስ በጽሑ ረኢ ናበይ ከም ዝኸዱ። ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ፣ ክሳዕ እንበጽሕ። My Jesus። ናብ እኹል ሰብኣይ። እኹል ሰብኣይ እንታይ ማለት እዩ? እኹል ሰብኣይ ማለት ማቹር፣ ብሱል ማለት እዩ። ብጎይታስ ብሱል። ምኽንያቱ ኩሉ ሰብ ብጎይታ ብሱል ኣይኮነን። ብጎይታ ቆልዑ ኣለዉ። ከድኩም ቀዳማይ ቆሮንጦስ 3:1፣ 2 ኣንብብዎ። ንስኹም ብክርስቶስ እንታይ ኢኹም ኢልዎም? ቆልዑ። ቆልዑ ስለ ዝኾንኩም ኣብ ማእከልኩም ሽርሒ፣ ባእሲ፣ ቅንኣት ምናምን ኣለኩም ኢሉ። እዚ ፒግኖስስ ዝኣተወ ሰብ ካብ ፍቕሪ ይወፅእ እዩ፣ ነቨር ኤቨር። ኣብ ሽርሒ፣ ኣብ ባእሲ፣ የለን፣ የለን። እሱ ናይ ቆልዑ ስራሕ እዩ። እዚ ፍልጠት ዘይብሉ ክርስትያን ኣገልጋሊ ክኸውን ይኽእል፣ ተገልጋሊ ክኸውን ይኽእል፣ who cares? ግን ኣገልጋሊ ስለ ዝኾንካ ኣለካ ማለት ኣይኮነን። ኖ፣ ኖ። ይሲ ናብ ብስለት ክትበጽሑ ብክርስቶስ፣ ናብቲ ልክዕ ዝተጸዋዕኩምሉ ምልኣት ክትበጽሑ። ብኸመይ? በዚ ፍልጠት። እዚ ፍልጠት እንተረኺቡኪ፣ ባህርያትኪ፣ ካራክተርኪ፣ ናይ ክራይስት ካራክተር ክትለብሲ ትጅምሪ። እዚ ፍልጠት እዚ ኣእምሮ ክርስቶስ ክህልወኪ ይገብረኪ። We have the mind of Christ ኢሉ ሃዋርያ ጳውሎስ። ንሕና ናይ ክርስቶስ ሓሳብ ኣለና ኢሉ። ኣለኹም ምሳይ? ናይ ክርስቶስ ኣእምሮ ክትለብሲ ዝገብረኪ እዚ ፍልጠት እንድሕር ኣብ ውሽጥኺ ዝመልአኪ ኣሎ ኮይኑ እዩ። እዚ ምግላጽ እዚ እንድሕር ኣብ መንፈስኪ ተቐሚጡ ኣሎ ኮይኑ፣ ናይ ክራይስት ኣእምሮ ክትለብሲ ትጅምሪ። ሰብ በእምሮኡ ከም ድመላለስ በእምሮ ክርስቶስ ንምድሪ ክትነብርያ ትጅምሪ። ሃዋርያ ጳውሎስ ረእይዎ። ናይ ክርስቶስ ኣእምሮ ስለ ዝነበሮ ስምዑ ኢልዎም። ትሕት ምባል እፈልጥ እየ፣ ሕልፉን ትርፉን እፈልጥ እየ፣ ይሲ ልዕል ምባል እፈልጥ እየ፣ ትሕት ምባል እፈልጥ እየ፣ ኩሉን ብኩሉን እንታይ ኢልዎም? ልሙድ እየ ኢልዎም። What does he mean? እንታይ ማለት እዩ ኩሉን ብኩሉን ልሙድ እየ? ኣብ ኩሉ ዓይነት ሲትዌሽን ስዒርካ ምውፃእ ዝተላሚደ እየ ማለት እዩ። ይሲ ኣይበርደንን ኣይሞቐንን። ትሕት ዝበለ ናብራ እንተመፂኡ ስዒረ ክወፅእ ይኽእል እየ። Why? I have the knowledge. ይሲ መከራ እንተመፂኡ ፀገም የለን ክገጥሞ ይኽእል እየ። ንምንታይ? ስዒረ ክወፅእ ይኽእል እየ። ኩሉን ብኩሉን ተላሚደ እየ ኣነ ኢሉ። ኣብ ግዜ ደሓን ፍሽኽ ዝብል ሰብኣይ ኣይኮንኩን፣ ኣብ እስር ቤት ዝዝምር ሰብኣይ እየ ማለት እዩ። ዋይ? ኩሉን ብኩሉን ልሙድ እየ። እዚ ፍልጠት ክኣትወኪ ከሎ ኩሉ ግዜ ንዓወት ልምድቲ ሰብ እገብረኪ። እቲ ሰክሪት ተማሂረየ ኢሎም ኣብቲ ናይ እንግሊዝ። ኣብ ኩሉ ጉዳይሲ ስዒርካ ምውፃእ እቲ ምስጢርሲ ተማሂረየ ኢሎም። ከምዚኦም ዓይነት ሰባት ንኣምላኽ ኣየሸግርዎን እዮም። ኣምላኸየ፣ ኣምላኸየ፣ ኣምላኸየ ክብሉ ይውዕሉ እዮም። Christ is in you. Amen. He is in you. Jesus. ሃሌሉያ። Praise God. ናብ እኹል ሰብኣይ ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ፣ እቶም ቅዱሳን ነቲ ግብሪ ኣገልግሎት ንምህናጽ ስጋ ክርስቶስ ምሉኣት ምእንቲ ክኾኑ ኢሉ ንሱ ገሊኦም ሃዋርያት፣ ገሊኦም ድማ ነቢያት፣ ገሊኦም ከኣ ወንጌላውያን፣ ገሊኦም ድማ ጓሶት መምሃራን ክኾኑ ሃበ። በዚ ፍልጠት ንኽንዓቢ መታን። እንተ ደኣ እዚ ፍልጠት ደይብልካ ተኾይኑ፣ ብዙሕ ጽቡቕ ቅንኣት ክህልወካ ይኽእል እዩ። ቅንኣትካ ግን ብዘይ ትኽክለኛ መገዲ ኢኻ ትጥቀመሉ። ዋይ? ራይት ዝኾነ ፍልጠት የብልካ። እስከ ሮሜ ምዕራፍ 10 ጥቕሲ 2 ኺዱ። ሮሜ ምዕራፍ 10 ጥቕሲ 2። ሃሌሉያ፣ ሃሌሉያ። ክሳዕ ክንደይ መጽሓፍ ቅዱስ ምጽናዕ ከም ዘድሊ ይርድአኩም ዶ ኣሎ ሕጂ? ክሳዕ ክንደይ ንባይብል ምስትንታን፣ ምስልሳል፣ ሜዲቴሽን ታይም ኣለኩም፣ ገዛ ዓጺኹም በይንኹም ኮንኩም ሜዲቴት ትገብሩሉ። ሜዲቴሽን እቲ ሃጋ ድብል ቋንቋ ብዝተፈላለየ መልክዕ መጽሓፍ ቅዱስ ዝትርጉሞ። ሜዲቴሽን ማለት ቱ ስታዲ ማለት እዩ ብኻልእ ኣዘራርባ። ምጽናዕ ቃሉ ሜዲቴሽን እዩ። ካልኣይ ብትሑት ድምፂ ምዝራብ፣ ሳልሳይ ብዘይ ድምፂ ብሓሳብካ ምምልላስ፣ ራብዓይ ዓው ኢልካ ምጭዳር። እዚ ሜዲቴሽን እዩ ተርጉሞ ዘሎ። ክሳዕ ክንደይ ኢኺ እዞም ነገራት ኣብ ህይወትኪ ትጥቀምሎም? ክሳዕ ክንደይ ኢኺ ንቓሉ ተሰላስልዮ? ክሳዕ ክንደይ ኢኺ ንቓሉ ተጽንዕዮ? ክሳዕ ክንደይ ኢኺ ደጋጊምኪ ናብ መንፈስኪ ፐነትሬት ገይሩ ክሳዕ ዝኣቱ ዕድል ትብዮ? ክሳዕ ክንደይ እዩ እቲ ቃልሲ ካብ ምስትንታንኪ ዝተላዕለ ንኣፍኪ ተቋጻጺሩ ሪባሳታያ ዘብለኪ? That's important. ሓደ ነገር ክነግረኩም፣ እግዚኣብሔር ኩሉ ገይሩ ወዲኡ እዩ። ንደክም ዘለና ኣምላኽ ምሳና ከሎ እዩ። ንስነፍ ዘለና እግዚኣብሔር ምሳና ከሎ እዩ። ንጭነቕ ዘለና እግዚኣብሔር ምሳና ከሎ እዩ። ኩሉ ገይሩ ወዲኡ እዩ። ልዕሊ ዝኾነ ስም ወዲ ሂቡኪ እዩ። It's up to you ሕጂ። ነቲ ጎንኻ ዘሎ ካብቲ ሓደ እዚ ፍልጠት ዝርከበሉ ስፍራ በሎ። ስራሕካ ኣይኮነን በሎ። እዚ ዘለኻዮ ቦታ እዩ በሎ። Have time for church። ንቸርች ግዜ ክህልወካ ኣለዎ። ክርስትያን ንቸርች ግዜ ዘይብሉ እንድሕር ኮይኑ፣ forget it። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ሃሌሉያ። እዚ ፍልጠት እዚ እዩ ኣብ ህይወትኪ ብዙሕ ኣምላኻዊ ዝኾነ ነገር ክበዝሕን ክረኣይን ዝገብር። ኦኬ፣ ኣንብቡለይ ሮሜ ምዕራፍ 10 ጥቕሲ 2። ኤርሚ ኣንብባ ዓው ኢልካ። ኣንበለይ ዓው ኢልካ። ኣሕዋተይ፣ ብፍልጠት ደኣ ኣሕዋተይ፣ ብፍልጠት ደኣ ኩኑ እምበር፣ ንኣምላኽ ቅንኣት ከም ዘለኩምስ ኣነ እምስክረልኩም። ብፍልጠት ደኣ እንታይ እያ ትብል? ኣይኮነን። You see፣ እዚ ትኽክለኛን ልክዕን ፍልጠት የብሎምን ደኣ እምበር እዩ ዝብል ዘሎ። ቅንኣት ናይ ኣምላኽ ግን ኣለዎም። እሞ ቅንኣት ኣምላኽ ሃሊካ፣ እቲ ፍልጠት ተዘይብልካ፣ እቲ ቅንኣት ከመይ ጌርካ ኣብ መዓላ ተውዕሎ? ቀጽላ። ኣነ እምስክረልኩም ኣለኹ እሞ ንሳቶም ኩልኹም ዓው ኢልኩም ኣንብብዋ። ብፍልጠት ኣምላኽ ደኣ ኣይኮነን እምበር ቅንኣት ከም ዘለዎምሲ ኣነ እምስክረሎም ኣለኹ። ሽዑ ኸ? ንሳቶም ክድሕኑ፣ ኣስተውዕሉ ኣሕዋት፣ ስለ ኣይሁድ እዩ ዝዛረብ ዘሎ። ንዘመናት ኣምላኽ እንዳመጸ ዝበለ ህዝቢ። ሕጂ ግን እንታይ ኢሉ? እቲ ምድሓን ኣይረኸብዎን ኢሉ። ዋይ? ኣኩሬት ዝኾነ ናውለጅ የብሎምን። You see፣ እንተ ደኣ እዚ ፍልጠት ዘይብልኪ፣ ኣብ ብዙሕ ነገራትኪ ተማራኺት ኢኺ ትኾኒ። ኢሳያስ ከምኡ ኢሉ ኣሎ። ህዝበይ ብሰኣን ፍልጠት እንታይ ይኸውን ኢሉ? ፍልጠት ዘይብሉ ህዝቢ እንታይ ይኸውን? ይማረኽ እስከ በሉ። ይማረኽ። ንሕማም ትማረኽ፣ ንጭንቀት ትማረኽ፣ ንፍርሒ ትማረኽ። እዚ ኩሉ እኮ ክማርኸካ ኣይግብኦን እዩ። ማራኺ ናቱ ኢኻ ንስኻ ኔርካ። የብልካን ፍልጠት። ኣለኹም ምሳይ? የሱስ ጎይታ እዩ። እስከ ማራኺ እምበር ተማራኺ ኮንኩን በሉ። ገዛኢ እምበር ተገዛኢ ኮንኩን በሉ። ኢፒግኖሲስ። ፊልጲ ምዕራፍ 1። ፊልጲ ምዕራፍ 1 ካብ 9። ንኽብሪ ኣምላኽን ምስጋንኡን እቲ ብየሱስ ክርስቶስ ዝርከብ ጽድቂ መሊእኩም፣ ክሳዕ እታ መዓልቲ ክርስቶስ መዕንቀፊ ዘይብልኩምን ንጹሃትን ምእንቲ ክትኮኑ፣ እቲ ዝሓይሽ ክትምርምሩ፣ እቲ ፍቕርኹም እውን ብፍልጠትን ምስትውዓልን ዘበለ ኩሉን ኣዝዩ እናበዝሐ ክኸይድ እዚ እልምን ኣለኹ። You see፣ ፍቕርኹምሲ ብምስትውዓልን ብርድኢትን ክትገብርዎ። ብዙሓት ክርስትያናት ብምስትውዓል ነገራት ስለ ዘይንገብሮም፣ ሎሚ ክገብርዎ ትርእዮም፣ ጽባሕ ኣይደግምዎን እዮም ነቲ ነገር። ዋይ፣ ብፍልጠት፣ ብርድኢት፣ ብምስትውዓል ዝሓዝክዮ ነገር ንዘለኣለም ካብኡ ኣይትወጽን ኢኺ። ኣለኹም ምሳይ? ሎሚ በቃ ንሓውኻ ይቕረ ምባል ናይ እግዚኣብሔር ሓሳብ እዩ። ክርስትያን ካብ ፍቕሪ ክወጽእ የብሉን። ኩልና ከነፍቅር ኣለና። በቃ ሓወይ ናተይ የፍቅረኪ። ኣሜን። ንጽባሒቱ ከይድኪ ተንክፍዮ ሽዑ ነቲ ሰብ። እንተ ደኣ ኣብቲ ቃሉ ዘይረኸብክዮ፣ he don't have knowledge። እዚ ፍልጠት እዚ የብሉን። ያ፣ ዋይ ክርስትያናት ፌክ ዝኾነ ናብራ ንነብር? ዋይ? እስከ ሓቂ ንዘራረብ። ዋይ? ካብ ሰበኽቲ ጀሚርኩም፣ ከምቲ ኣብ መድረኽ ንሰብኮ፣ ከምኡ ዲና ብድሕሪ ማዕጾ? You see? ኦኬ፣ ኣብ ቤተ ክርስቲያን መጺኽን ኣለኽን፣ ሓወይ ናተይ፣ ብሩኸይ ትብላን ኣለኽን። ኣሜን። ኣብ ቤትኪ ንሰብኣይኪ፣ ሃኒየ መዓረይ ኢልኪ ትደኒ? ያ፣ ንዘራረብ። ሎሚ ገድፈኩም እኔ፣ ክንዘራረብ ኢና። You see፣ ህይወትኪ ቼክ ትገብሪ ኣብ ቤተ ክርስቲያን ኣይኮነን፣ ኣብ ገዛኺ እዩ። ቤተ ክርስቲያን ደኣ እሞ ኩሉ ከምስል ይኽእል። You see፣ ኣብ ቤተ ክርስቲያን ቃላትኪ መቐረት ከም ዘለዎ፣ ኣብ ደገ ምስ ካልኦት ከምኡ ድዩ ቃላትኪ? ብምስትውዓል ዶ ትገብርዮ ኣለኺ እቲ ነገር? You see፣ ኣፍኪ ቀፊር ትገብርሉ ዘለኽስ ብፍልጠት ድዩ? በዚ ኣኩሬት ናውለጅ ድዩ? እንተ ደኣ በዚ ፍልጠት ኮይኑ ኣብ ቤተ ክርስቲያንን ኣብ ደገን you are one። ወእስራኤል ኣምላኽካ ሓደ እዩ። ወእስራኤል ኣምላኽካ እንታይ እዩ? ሓደ እዩ። ትማሊ፣ ሎሚ፣ ንዘለኣለም ንሱ እዩ። ከምኡ ኹኒ። ዋይ፣ you are his child። ጓል እቲ ልዑል እንዲኺ። ትማሊ ፈቃር፣ ሎሚ ፈቃር፣ ጽባሕ ፈቃር። ዋይ፣ we are the same with him። ናቱ ተምሃሮ ንዕኡ ይመስሉ። እንገብሮ ዘበለ ብትኽክለኛ ርድኢት እንተዘይጌርናዮ ንውሱን ግዜ ኢና ንገብሮ። That's why ኣብ ህይወትና ቀጻልነት ዘለዎ ዕቤት ዘይንርኢ ብፍልጠት ንነገራት ስለ ዘይንጥቀመሎም እዩ። ጸሎት ንበር። ሎሚ ሙቕ ኢልካ ጸሎት ትጅምር፣ ካልኣይ ትደግመሉ፣ ሳልሳይ ትደግመሉ፣ ናብራ ከም ገለ ፋሕፋሕ ክብል ምስ ጀመረ ኣይ እግዚኣብሄር ክትብል ትጅምር። ጸሎት የለን ሽዑ። ብኹነታት ብነገራት ጸሎትኪ እንድሕር ይቀያየር ኣሎ ኮይኑ ትኽክለኛ ፍልጠት ናይ ጸሎት የብልክን። ኣለኹም ምሳይ? ቤተ ክርስቲያን ንበር። ሎም ቤተ ክርስቲያን መጺኹም ኣለኹም፣ በቃ ተባሪኽኩም። ኖ፣ ኖ፣ ድሕሪ እቲ ቤተ ክርስቲያን ኣይተርፍን። ቤተ ክርስቲያን ክንደይ ከምኡ ኢሎም ሸዊዶምና እዮም። እሺ፣ ካልኣይ መዓልቲ መጹ፣ ሳልሳይ መዓልቲ መጹ። ኣብ መበል ራብዓይ መዓልቲ ገለ ጉዳይ መጺኡ ምስ ኣነቓነቖም ወይ ካልእ ነገር ቢዚ ምስ ገበሮም የለውን ኣብ ቤተ ክርስቲያን። ሓደ ምስጢር ክነግረኩም። ነገራት ቢዚ ገይሮም ካብ ቤቱ ዘትርፍኩም እንድሕር ኮይኑ፣ ስለ ቤቱ ዘለኩም ርድኢት ክንድዚኣ እዩ ማለት እዩ። ዳዊት ንጉስ እዩ፣ ዳዊት ኣመሓዳሪ እዩ፣ ዳዊት ሃፍታም እዩ፣ ዳዊት መዓት ስራሕ እዩ ዘለዎ። ንቤት ኣምላኽ ግን ግዜ ነይርዎ። ናብ ቤት ኣምላኽ ንኺድ ምስ በሉኒ፣ ተሓጎስኩ። ንምንታይ? ዳዊት ብፍልጠት እዩ ዝኸይድ ነይሩ። ኣለኹም ምሳይ? እትገብርዎ ነገር ስናቱ ትኽክለኛ ፍልጠት ልብኹም ይመላእ። ጸሎት እንድሕር ደሊኻ፣ ኣብ ጸሎት ክትዓቢ ደሊኻ፣ ኦኬ፣ ጸሎት ተምሃሪ። ኣለኹም ምሳይ? የሱስ ንዘለኣለም ጎይታ እዩ። ንምንታይ? ዝኾነ ነገር ክንገብር ከለና ቀዲመ ዝምህረኩም፣ መታን ብርድኢት ክትገብርዎ። ወንጌል ምስባኽ ሒዘኩም ቅድሚ መውፀኢ እንታይ ገይረ? ወርሒ ክልተ ወርሒ ሙሉእ ኮፍ ኣቢለ እንታይ ገይረኩም? ስለ ወንጌል ምሂረኩም። ሽዑ ንዕና ኢለ ሒዘኩም ወፂአ። ኣይኮነን ድዩ? ዋይ? ምኽንያቱ ንትገብርዎ ብምስትውዓልን ርድኢትን ፍልጠትን ክትገብርዎ። ብፍልጠት ዝኣተኽዮም ምዕራፋት ናይ ህይወት ተዓዊትኩሎም ኢኺ ትወፅኢ። ስለዚ ኣብ ህይወትና ዘወስኽ፣ ዘብዝሕ፣ ሰላምካ ዘብዝሕ፣ ዕረፍትኻ ዘብዝሕ፣ ጸጋ ዘብዝሕ፣ ምስትውዓል ዘብዝሕ፣ እዚ ፍልጠት ኣብ ጸጽባሕ ውሽጥኻ እንተ ደኣ መሊኡ እዩ። ምኽንያቱ ኣብ መንፈስ ዓለም ዘሎ ነገር ብዘይ ፍልጠት ክትጭብጦ ኣይትኽእልን ኢኻ። ሃሌሉያ። እስከ የሱስ ጎይታ እዩ። እስከ ቆሎሴ ንኺድ፣ ቆሎሴ ንኺድ። ሃሌሉያ። 6:20 ኮይኑ ኣሎ፣ ግን ይግረምኩም ክቕጽል እየ ኣነ። ተምሃሩ። ናይ ቃሉ ኮፍ ኢልካ ናይ ምምሃር ልቢ ክበዝሐልና ኣለዎ። ካብቲ ሓደ ኣብ ቅድሜና ዘሎ ነቶም ዝስዕቡና ሰባት ኣብ ህይወቶም ክንገብሮ መንፈስ ቅዱስ ኣብ ልበይ ዘቐምጦ ዘሎ ነገር እንታይ ትፈልጡ ዲኹም? ናይ ምምሃር ሃፒታይት፣ በቃ ናይ ምምሃር ጽምኣት፣ ናይ ምምሃር ህርፋን ኣብ ውሽጦም ከም ደኣቱ ምግባር እዩ። ሰዓታት ኢና ክንምሃር። ተምሃሩ። ኦኬ። ስለዚ ካብ 9፣ ስለዚ ንሕና ኸኣ፣ ቆሎሴ ምዕራፍ 1፣ ሶሪ፣ ቆሎሴ ምዕራፍ 1 ካብ 9። ስለዚ ንሕና ኸኣ ካብታ ዝሰማዕናላ መዓልቲ ጀሚርና በቲ ፍልጠት ፍቓዱ ብኹሉ መንፈሳዊ ጥበብን ኣእምሮን ክመልአኩም ምእንታኻትኩም ጸሎትን ልማኖን። እዚ ፍልጠት እዚ ሲ ኢልዎም፣ ብኹሉ መንፈሳዊ ጥበብን ምስትውዓልን እንታይ ክገብረኩም እዩ? ክመልአኩም እስከ በሉ። እዚ ፍልጠት እዚ እንተ ደኣ ኣለኪ፣ ብናይ ሰማይ ጥበብ፣ ብናይ ሰማይ ምስትውዓል ውሽጥኺ ክምላእ ክጅምር እዩ። ሽዑ ስጉምትኺ ክቕየር ናይ ግድን እዩ። ዓሻ ከም ዝኸዶ ኣይትኸድን ኢኺ። ጥበቡ ክረኽበኪ ከሎ፣ ኣተሓሳስባኺ፣ ኣዘራርባኺ፣ ስለ ህይወት ዘለኪ ኣረኣእያ ክቕየር ይጅምር። ግን በዚ ጥበብ እዚ ኣብ ጽጽባሕ ክትምልኢ ዝገብረኪ፣ እዚ ብርሃን እዚ እንድሕር በዚሑልኪ እዩ። ምስዚ ኮፍ ኢልኪ ወዓሊ። ነዚ ግዜ ሃብዮ። ኣጽንዒ። ጎይኺ፣ ጎይኺ፣ ጎይኺ ዓመታት ከተምጽኦም ደይትኽእሊ ሰዓት ምስ ዝኾፍ እንተኢልካ ከተምጽኦም ትኽእሊ ኢኺ። Give time to the word. ሃሌሉያ፣ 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 ሃሌሉያ። በቲ ፍልጠት ፍቓዱ ብኹሉ መንፈሳዊ ጥበብን ኣእምሮን ክመልአኩም ምእንታኻትኩም ጸሎትን ልማኖን ኣየብኮርና። እዚ ጸሎት እዚ ንቅዱሳን ጥራሕ ደይኮይንና ክንጽልዮ ዘለና፣ ንገዛእ ርእስና ክንጥቀመሉ ኣለና። እዚ ጸሎት ኣለኽን ምሳይ? ስለ ገዛእ ርእስኽን እዚ ጸሎት ጸልያ። ጸልይዎ እዚ ጸሎት ንገዛእ ርእስኽን። ኣለኹም ብሩኻት ምሳይ? ኦ፣ ሃሌሉያ፣ ሃሌሉያ፣ ሃሌሉያ። ረዩ፣ ብሰናይ ግብሪ ዘበለ ብኹሉ ፍረ እናፈሬኹም፣ ብፍልጠት ኣምላኽ እናዓበኹምን፣ ብኹሉ ንእግዚኣብሔር ባህ ከተብሉ፣ ንዕኡ ብቑዓት ኮንኩም ክትመላለሱ ንጽሊ ኣሎና። ኣብ ህይወትኪ ፈራይት ዝገብረኪ፣ ኣብ ህይወትኪ ናብራኺ፣ ኣካይዳኺ ንእግዚኣብሔር ዝበቅዕ ዝገብሮ በዚ ፍልጠት ዝተቓነየ ስጉምቲ እንተለኪ። እዚ ፍልጠት ፈራይት ክገብረኪ እዩ። እዚ ፍልጠት ኣብ ቤትክን ኣብ ደገን ንእግዚኣብሔር ብቑዕ ኣካይዳ ከም ትኸዲ ክገብረኪ እዩ። እዚ ፍልጠት እንተ ደኣ መንፈስኪ ረኺብዎ፣ you will never again ከም ቀደምኪ ትኾኒ ኢኺ። ኣለኹም ምሳይ? ኣጽኒዖም ከሸግሩኺ ዝጸንሑ ልክዕ እዚ ፍልጠት መንፈስኪ ምስ ረኸቦ ደጊሞም ኣይሕዙኽን እዮም። ኣሜን፣ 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 ኣሜን። ምስትኽኻልኪ ደይተርፈኪ በዚ ፍልጠት ክትስተኻኸል ኣለኪ። ምስትኽኻለይ ደይተርፈኒ በዚ ፍልጠት ክስተኻኸል ኣለኒ። ሓቀኛ ምስትኽኻል መታን ክኸውን፣ ንድሕሪት ደይትምለሰሉ ምስትኽኻል መታን ክኸውን፣ ኣታዊ ወጻኢ መታን ከይትኸውን። By the way፣ እዚ ፍልጠት እዚ ዝተመልኡ ሰባት ኣታዊ ወጻኢ ህይወት የብሎምን። ህይወቶም ኩሉ ግዜ upward, forward, upward, forward, upward, forward። ኣብ ዓለም እዩ ህይወት ሓንሳብ ንላዕሊ እያ፣ ህይወት ሓንሳብ ንታሕቲ እያ። No፣ ንክርስቲያን ህይወት ከምኡ ኣይኮነትን። ናይ ክርስቲያን ህይወት ንቕድሚትን ንላዕልን፣ ንቕድሚትን ንላዕልን። ሓንሳብ ንታሕቲ፣ ሓንሳብ ንላዕሊ ህይወት የብልናን ንሕና። ከይትብሉ ብኣፍኩም ከማን ከምኡ። ከምኡ እንተኢልኩም ከምኡ ክትኮኑ ኢኹም። ኣለኹም ምሳይ? ኣይኮነን ድዩ እቲ ሓቂ? እስከ ኩሉ ግዜ ንቕድሚት በሉ። ኩሉ ግዜ ንላዕሊ። ናተይ ህይወት ከምኡ እዩ። መንገዲ ጻድቃን በሉ። ከም ብርሃን ወገግታ በሉ። ፍጹም መዓልቲ ክሳዕ ዝኸውን እንዳወሰኸት ትበርህ። ብኸመይ? በዚ ፍልጠት። ኣሜን። ስለ ክርስቶስ ዘለካ ፍልጠት ትኽክልን ሓቅን እንተ ደኣ ኮይኑ፣ ጸጋ ኣብ ህይወትካ ክውስኽ እዩ። ንየሱስ ክሳዕ ክንደይ ክትፈልጥዮ? Who is Jesus? Who is he? መን እዩ ንሱ? Thank you. መንፈስኪ ንክርስቶስ በየናይ መልክዑ እዩ ረኺብዎ? ሃዋርያት ንርእሶም ክሳዕ ሞት ኣየፍቀርዋን ዝበለ ስሊኡ ዘለዎም ፍልጠት እዩ። ህይወቶም ከይተረፈት ኣሕሊፎም ክህቡ ገይርዎም። ነፍሲ ወከፎም ብኣሰቃቒ ኣማውታ እዮም ሞይቶም። ግን ወላ ኣብዚ እኳ ንድሕሪት ከይምለሱ ዝገበሮም ስለ ክራይስት ዝኣተዎም ፍልጠት ነይሩ። ሃሌሉያ! ንክርስቶስ ተረዲኦሞ ነይሮም። ንፍቕሩ በጺሖሞ ነይሮም። እሱ ንዖም መን ምዃኑ ኣስተውዒሎሞ ነይሮም። ዓለም ገዲፎማ ነይሮም። ህይወቶም እኳ ንሞት ስሊኡ ባይ ባይ ኢሎሞ። ሃሌሉያ! ንህይወቶም ክሳዕ ሞት ኣየፍቀርዋን። ዋይ፣ ክርስቶስ ክሳዕ ክንድዚ ተገሊጹሎም እዩ። ክሳዕ ክንደይ ስለ ክርስቶስ ትኸዲ? ክሳዕ ክንደይ ስለ ክርስቶስ ትጎዪ? ክሳዕ ክንደይ ንወንጌል ደው ትብሊ? ኣሜን፣ ኣሜን፣ ኣሜን። ሃሌሉያ። ሓደ ግዜ ንጳውሎስ ናብ የሩሳሌም ብመንፈስ ተኣሲሩ ክኸይድ ከሎ መከራ ይጽበዮ ከም ዘሎ ፈልጥ ነይሩ። ኣብ ሓደ ቦታ ቅዱሳን ዝነበርዎ ስፍራ ምስ ኣተወ፣ ካብቶም ኣብኡ ዝነበሩ ሓደ ነቢያት ናይ ሃዋርያ ጳውሎስ ክዳን ወሲዱ፣ ኢዱን እግሩን ኣሲሩ፣ ዋና እዛ ክዳን ከምዚ ገይሩ ክእሰር ይርኢ ኣለኹ ኢሉ። ኣብ ከባቢ ሃዋርያ ጳውሎስ ዝነበሩ ናእሽቱ ክርስትያናት እዮም። ከምኡ ኣይዓበዩን ነይሮም። ኩሎም ፈፈው በል ኢልካ እዩ እግሩ ወዲቕካ። ኧረ በጃኻ ኣምላኽ ይስማዕካ፣ እዚ ኩሉ እንዳሰማዕካ ናብ የሩሳሌም ክትኣቱ ግደፍ፣ በጃኻ ግደፍ እንዳበሉ ብምልኦም ኣብ ብርኩ ወዲቖም። ንልብያቶም ህይወት ወፊዩ ንክርስቶስ ክሳዕ ሞት ይፈላለዩ። ሃሌሉያ። መከራ ትብሉ ኣለኹም ኢልዎም። ኣባይ ዘሎ ፍልጠት ካብ መከራ ሓሊፉስ ንህይወተይ ዘውህብ ፍልጠት እዩ። ኣያያያያያያያ። እስከ ጂሰስ በሉ። ሃሌሉያ። ጂሰስ። ሃሌሉያ። ንዕኡ ብዝፈለጥክዮ መጠን ንዕኡ ክትመስሊ ኢኺ። ንዕኡ ብዝፈለጥክዮ መጠን ክትገልጽዮ ኢኺ። ንዕኡ ብዝረኣካዮ መጠን ክትኮኖ ኢኻ። ንዕኡ ብዝረኣካዮ መጠን ስሊኡ ክትነብር ኢኻ። ሃዋርያ ጳውሎስ እዚ ፍልጠት እዚ ስለ ዝረኸቦ፣ ንዓሌቱ ዝምክሐሉ ዝነበረ፣ ንሃፍቱ ዝምክሐሉ ዝነበረ፣ ንፍልጠቱ ዝምክሐሉ ዝነበረ፣ ስለቲ ብሉጽ ፍልጠት ክርስቶስ ክብል ሲሉ ንኹሉ ከም ጓሓፍ ይቖጽሮ። እዚ ፍልጠት ምስ ኣተወኪ፣ ትማሊ ኣነ፣ ኣነ፣ ኣነ ኢልኪ ትምክሕሉ ዝነበርኪ ጓሓፍ ምዃኑ ክርድአኪ እዩ። ንገለገለ ሰባት ከተረድኦም ከም ዘይትኽእል ትፈልጥ ኢኻ። ንምንታይ? ጌና ከይተዛረብካዮም ከለኻ ኣንደርስታንድ ናቶም ትርኢ ኢኻ። ስለዚ እኳ እዩ ጳውሎስ እንታይ ኢሉ? ከም ንመንፈሳውያን ክዛረበኩም እኳ ኣይኮነለይን ኢልዎም። ከምቲ ክብሎ ዝደሊ ብዙሕ ነገር ክብለኩም ኣይክእልን እዩ ዝብሎም ዘሎ። ንምንታይ? ከም ደይትሕዝዎ ይርእየኩም ኣለኹ እዩ ዝብሎም ዘሎ። ኣብ መንፈሳዊ ህይወትኪ ብብስለት ክትዓቢ፣ ብክርስቶስ ክትዓቢ፣ እዚ ፍልጠት ክበዝሐልኪ ኣለዎ። እዚ ፍልጠት እዚ ድማ ሃዲእኪ ኮፍ ኢልኪ ብምጽናዕን ብምስልሳልን ምስ መንፈስ ቅዱስ ሕብረት ብምግባርን እዩ ዝመጽእ። ፍቕሪ ኣምላኽን ጸጋ ጎይታና የሱስ ክርስቶስን ሕብረት ናይ መንፈስ ቅዱስን ምሳኹም። ክሳዕ ክንደይ ግዜ ኣለኪ ምስ መንፈስ ቅዱስ? Have you time for him? ትፈልጦ ንመንፈስ ቅዱስ መን እዩ? እሲ ምስ መንፈስ ቅዱስ ትውዕሊ፣ ምስኡ ትዘራረቢ፣ ምስኡ ግዜ ትወስዲ፣ ኣብ ናትኪ ስኬጅዋል ከፊትኪ ርኢኒ ናይ ባይብል ተጻሒፉ እንተ ደኣ ኣሎ፣ ካብ ክንድዚ ሰዓት ክሳዕ ክንድዚ ሰዓት ናይ ቃል ኣምላኽ እዩ ዝብል ስኬጅዋል ኣለኪ። ንሓደ ነገር ክሳዕ ክንደይ ቫልዩ ከም ዘለካ ክትፈልጦ ናትካ ስኬጅዋል ቼክ ምግባር እዩ ዘድልየካ። ስኬጅዋልና ሳምታይምስ ቼክ ክንገብሮ ከለና ክትስንብዱ ኢኹም። የለን ኣምላኽ ኣብኡ። ቱ ማች ቢዚ ኮይንና ዘለና ምስ ፍላሽ ኢና። ፍላሽ በቃ። ይሲ ኣዚና ቢዚ ንስጋና ኢና። ናብ ካልእ ኣይትኺዱ። ገዛኹም ምስ ከድኩም ኮፍ ኢልኩም ፕላንኩም ኩሉ ቼክ ግበሩ። መን ኣሎ ምስ ጎይታ ግዜ ንክወስድ ሰሚስተር ዝወስድ? ሰሚስተር ተመጽያ ቱርኪ፣ ስፔን ኣይጽላእን፣ እሱ ጽቡቕ እዩ፣ ግን ንዕኡ ግዜ ሃብዮ። He need your time. He need your time. እዛ ወርሒ እዚኣ መንፈስ ቅዱስ ናይ ምንታይ ወርሒ እያ ኢሉና? ድነግረኒ ሰብ ናይ ምንታይ ወርሒ እያ እዛ ወርሒ? ናይ ቃል ኣምላኽ ወርሒ እያ እዛ ወርሒ። ሓለፋ ማንም ግዜ ምስ ቃሉ ግዜ ንወስደሉ ወርሒ እዚ ወርሒ እዚ እዩ። ወደየ ናብ ቃላተይ እንታይ ግበር? ኣቕልብ። ሃሌሉያ። ኣሜን፣ ኣሜን፣ ኣሜን። ስለዚ ኣብ ህይወትካ ግሬስ ክበዝሐልካ ትደሊ እንድሕር ኮንካ፣ ንመን ኣጸቢቕካ ረእዮ፣ ንመን ኣጸቢቕካ ፍለጦ፣ ንክርስቶስ እስከ በሉ። ናይ መጨረሻ ገለ ሓሳባት ክበኩም። ዋይ ኣብ ህይወትና ጸጋ ኣምላኽ ንኽበዝሕ፣ ዋይ ንክራይስት ምፍላጥ ኣድልዩና? ዋይ? ጸሓፉለይ። ክርስቶስ፣ ክርስቶስ ናይ እግዚኣብሔር ጸጋ፣ ናይ እግዚኣብሔር ጸጋ ብኣካል ስለ ዝኾነ። ክርስቶስ ናይ እግዚኣብሔር ጸጋ ብኣካል ስለ ዝኾነ። እንታይ ማለትካ እዩ ሰላሕ? ክርስቶስ ናይ እግዚኣብሔር ጸጋ ብኣካል ስለ ዝኾነ። ኢየሱስ ክርስቶስ ጸጋ ኣምላኽ ኣካል ለቢሱ ክግለጽ ከሎ ማለት እዩ። ብኻልእ ኣዘራርባ፣ ግሉጽ ናይ እግዚኣብሔር ጸጋ ክርስቶስ ባዕሉ እዩ። ስለዚ ጸግኡ ደሊኺ ነቲ ኣካል ናይ ጸጋ ፍለጥዮ። ኣካል ናይ ጸጋ ኣምላኽ ክርስቶስ እዩ። ኣለኹም ምሳይ? ዘሞር ንክርስቶስ ብዝፈለጥክዮ መጠን ዘሞር ጸግኡ ናባኻ ክፈስስ ክጅምር እዩ። መጽሓፍ እንታይ እዩ ዝብል? ንጢሞቴዎስ ክምዕዶ ከሎ ካልኣይ ጢሞቴዎስ 2:1 እንታይ ኢልዎ? ኣንታ ጢሞቴዎስ ወደይ ኢልዎ፣ በቲ ኣብ ክርስቶስ ዘሎ ጸጋ እንታይ ግበር? ደልድል። በየን? በቲ ኣብ ክራይስት ዘሎ ጸጋ። ዋይ? ምኽንያቱ ናይ ጸጋ ኣካል ክርስቶስ ባዕሉ እዩ። ስለዚ እቲ ብኡ ዘሎ ጸጋ ክሳብ ዝደለኻዮ ክትብርትዐሉ ንዓኻ ሬዲ እዩ። ኣለኹም ምሳይ? ንዓኺ ሬዲ እዩ። ግን ኣካል ናይቲ ጸጋ እሱ ስለ ዝኾነ ንዕኡ ፍለጥዮ። ንዕኡ ብዝፈለጥክዮ መጠን ግሬስ ኣብ ህይወትኪ ክበዝሕ ክጅምር እዩ። ኣንታ ጢሞቴዎስ ወደይ፣ በቲ ኣብ ክርስቶስ ዘሎ ጸጋ እንታይ ግበር? በርትዕ፣ ደልድል፣ ኣድቫንቴጅ ውሰደሉ ጸጋ ኣምላኽ። ንዓኺ ተዳልዩልኪ ከሎስ ኣይትፍዘዚ፣ ስቕ ኣይትበሊ፣ ውሰዲ፣ ውሰዲ። ምውሳድ ጸጋ ኣምላኽ እንተተማሂርና፣ እመኑኒ፣ ዘብኪና ነገራት ኣየብኪናን እዮም ደጊሞም። እስከ ጸጋ እስከ በሉ። ንብርትዓኺ ዝኸውን ጸጋ ተዳልዩልኪ ኣሎ፣ ተጠቀምሉ። ሃሌሉያ፣ ሃሌሉያ። ሓደ ክልተ ሰለስተ ጥቕሲ ክውስኸልኩም ክንውድእ ኢና ሽዑ። ሃሌሉያ። ቲቶስ ንኺድ። ሊቫ ጋንድራዲ ሃሽካባያ ዞያ ሳንቴሪባ ኣዳጋያ። ግሬስ፣ ሃሌሉያ፣ ግሬስ፣ ሃሌሉያ። ሎሚ ሓይልኺ ዘሐድስ ጸጋ ኣምላኽ፣ ሎሚ ክሳብ ሕጂ ዝጠበቐኪ ዘብትኽ ጸጋ ኣምላኽ፣ ዝለግበኪ ዘበለ ዝሰብር ጸጋ ኣምላኽ በኢየሱስ ስም ይብዝሐልኪ፣ በኢየሱስ ስም ይብዝሐልኪ፣ በኢየሱስ ስም ይብዝሐልኪ። ሞር ግሬስ። ኣብ ናይ ክርስትና ህይወት ቅብኣት ኣይኮነን እንዳተዓጻጸፈ ዝውስኽ፣ ጸጋ እዩ ዝውስኽ። ዘ ሞር ግሬስ ብዝበዝሐ መጠን እቲ ቅብኣት ኣብ ህይወትኪ ክድልድል ይጅምር። እቲ ቅብኣት ኣብ ህይወትኪ ብሓይሊ ክጅምር ይጅምር። You need only grace። እስከ ግሬስ በሉ። ስለዚ እኳ እዩ ጳውሎስ ንሰብ ገላትያ ኣንቱም ኢልዎ፣ ጽቡቕ ትጎዩ ነርኩምሲ ሕጂ ደኣ መን ዓዘመኩም ኢልዎም። መኣስ እዮም ጽቡቕ ዝጎዩ ነይሮም? ንጸጋ ክጥምቱ ከለዉ ግዜ። ካብ ጸጋ ኣዒንቶም ምስ ተኣለያኸ ጉዮኦም ክዝሕትል ጀሚሩ። ከይትኣምንዎም ካብ ጸጋ ኣዒንትኹም ዝኣልዩ። ክርስትና ብጸጋ ጥራሕ ወስኹላ። ብጸጋ ጥራሕ፣ ብጸጋ ጥራሕ። That's it። ጸጋ ኣምላኽ 100% ካብ ኣምላኽ፣ 0% ካባኺ። That's why I like grace። ብጸጋ ኣምላኽ ዝመጽእ ለውጢ እስኻ የብሉን ኣብኡ፣ እሱ ጥራሕ እዩ ዘለዎ። ምኽንያቱ 0% እዩ ካባኻ። ካባኻ እንታይ እዩ ዝደሊ? ምድጋፍ፣ ምውካል፣ ምጽጋዕ። ተወከልዮ ከብርረኪ እዩ፣ ተደገፍዮ ከውጸኪ እዩ፣ ኣይከሕፍረክን እዩ። ሻይን ክትገብሪ ኢኺ ብህይወትኪ፣ ክትደምቂ ኢኺ ብህይወትኪ። ኣብ ጸግኡ ተኣማሚኑ ዝኸሰረ የለን፣ ንጸግኡ ተወኪሉ ዝሓፈረ የለን። ብጎይታን ብጽንዓት ሓይሉን እንታይ ግበሩ? በርትዑ። ህይወት ሲምፕል እዩ። እመኑኒ፣ ላይፍ ሲምፕል እዩ። ኣይተኽብድዎ። ህይወት ቀሊል እዩ። ብፍላይ ንዓና። We have grace። ደጊምኪ ትጭነቕኒ ኢኺ። You have grace። ዓቢ ለውጢ ዲኺ ርኢኺ ዘለኺ? እንቋዕ ዓቢ ኮነ። ልዕሌኺ ዲ ኸይዱ እቲ ለውጢ? ጽቡቕ ኢኺ ትርኢ ዘለኺ ማለት እዩ። ለውጥኽን ዓቕሚ ጁባኽን ሓደ እንተኾይኑ፣ ኣይ፣ እዚ ናይ ስጋ ራእይ እዩ፣ ግደፍዮ። እንተ ደኣ ትርእዮ ዘለኺ ራእይ ንዓኺ ሓላሊፉኪ ዝኸይድ እንድሕር ኮይኑ፣ እስኺ ካብ ኣምላኽ ኢኺ ትርኢ። ክኾነልኪ እዩ ኸኣ። ሃሌሉያ! ኣብርሃም ኢልዎ፣ ረአ። ንመን ረአ? ንምድሪ ኩላ ረእያ። ኣብርሃም ክትርእየለይ ጥራሕ እየ ዝደሊ፣ ዘካናውኖ ግን ጸጋይ። እስከ ጸጋ እስከ በሉ። ኣስፊሐ ክርኢ እየ በሉ። ኣስፊሐ ክርኢ እየ በሉ። ብጸጋ ድማ ክኸዶ እየ በሉ። ጸጋ በሉ። ጸጋ በሉ። ኤይ፣ ግሬስ፣ ሃሌሉያ። ግሬስ። ኧረ በኢየሱስ ስም። ክትግረሚ ኢኺ፣ ጸጉኡ ክበዝሐልኪ ከሎ። ሃሌሉያ። ኣሜን፣ ኣሜን፣ ኣሜን። ኣለና ብሓንሳብ። Thank you, Jesus። ቲቶስ ምዕራፍ 2 ጥቕሲ 11። ጸጋ ኣምላኽ ተገሊጹ እዩ እሞ፣ ንኹሉ ሰብ እውን እንታይ ገይሩ? ምድሓን ኣምጺኡ እዩ። እቲ ብሩኽ ተስፋን ናይቲ ዕዙዝ ኣምላኽና መድሓኒና የሱስ ክርስቶስን ምግላጽ ክብሪ እናተጸቤና፣ ግፍዕን ዓለማዊ ትምኒትን ክሒድና፣ ኣብዛ ዓለም እዚኣ ብጥንቃቐን ብጽድቅን በምልኾን ክንነብር ይምህረና ኣሎ። መን እዩ ከምኡ ዝምህረና? ጸጋ እስከ በሉ። ጸጋ ከምዚ ክትነብሪ እዩ ዝምህረኪ። ካበይ ዝመጸ ስብከት እዩ ደኣ? ጸጋ ጸጋ እንድሕር በዚሑ ክርስትያናት ክጋገዩ ይኽእሉ እዮም። Who told you? ካበይ ኣምጺኻዮ? ያ ኣይሰማዕኩምን ዲኹም ከምኡ? You see፣ ጸጋ ባላንስ ክትሕሉ ኣለካ። ባላንስ ንመን? ንጸጋ ባላንስ? ኣይ ንስኻ ካብ ጸጋ ጠቢብካስ ባላንስ ክትሕሉ። ጆኪን ትጻወት ኢኻ ዘለኻ። ሃው ንክርስቶስ እንታይ ባላንስ ክትገብርሉ ደሊኺ? ሃው ሃዋርያ ጳውሎስ ተኾነ ነዞም ከምዚኦም እንታይ ኢሉ ተዛሪቦም ፈሊጥኩም? ዓያሹ ኢኹም ኢሉ። ቃል ብቓላ ንገላትያ እንታይ ኢልዎም? ዓያሹ። እቲ ብመንፈስ ዝጀመርኩሞስ ብስጋኹም ክትውድእዎ ደሊኹም ኢልዎም። ኣንቱም ዓያሹ ኢልዎም። ጸጋ ጥራሕ በሉ። ክልወጥ ተኾይነ በሉ፣ ብጸጉ እየ ዝልወጥ በሉ። ብጸጋ ጥራሕ እየ ዝልወጥ በሉ። ካባይ ግን በሉ፣ ምእማን ንጸጋ እዩ ዘድልየኒ በሉ። ያ፣ grace work by faith። ናይ መጨረሻ ዮሃንስ ክፈቱለይ። ሃሌሉያ። ማክራቫንድራዲ ኣስካዳያ። ሃሌሉያ፣ ሃሌሉያ። ጸጋ ኣምላኽ እንታይ ኢሉ መጽሓፍ ቅዱስ ክግለጽ እዩ? ተገሊጹ። ንዝተገልጸ ነገር እንታይ እዩ ዘድልየኪ? ምውሳድ እስከ። ፍቕርቲ ጓሉ እንዲኺ፣ ውሰዲ ከም ድላይኪ። It's up to you። ንዓኺ ይኹን። ሃሌሉያ። ኩሉ ዝኸውን ዘሎ ምእንታኹም ኢሉ መጽሓፍ ቅዱስ። Take grace። ውሰዲ ጸጋ። እመንዮ ንጸጉ። ኣሜን፣ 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 ኣሜን። ኣነ ብጸጉኡ ኣብ ክንደይ ቦታ ከሳግረኒ ርእየ ኣለኹ። ከዕብየኒ ርእየ ኣለኹ። ከፍርየኒ ርእየ ኣለኹ። ከግንነኒ ርእየ ኣለኹ። ሕጂ እውን ከቐጽለኒ ምዃኑ ኣሚነዮ ኣለኹ። ጸጋ ጥራሕ እስከ በሉ። ኦኬ፣ ናይ መጨረሻ ወንጌል ዮሃንስ ምዕራፍ 1 ንኸይድ። Thank you, Jesus. Thank you, Jesus. ካብ ጥቕሲ 14፣ እቲ ቃል ስጋ ኾነ፣ ጸጋን ሓቅን መሊእዎ ኸኣ ኣባና ሓደረ። ካብ ክብረቱ፣ ክብረቱ ድማ ከም ክብሪ ናይቲ ሓደ ወዲ ነብኡ ርኢና። መን እዩ እቲ ቃል? ኢየሱስ እንታይ ኮነ ኢሉ? ስጋ ኾነ። ጸጋን ሓቅን መሊእዎ ድማ። ናይ መጨረሻ ሓደ ምስጢር ክነግረኩም። ሓቀኛ ፍረ ኣብ ህይወትኪ፣ ሓቀኛ ለውጢ ኣብ ናብራኺ፣ ሓቀኛ ለውጢ ኣብ ባህርያኺ። ሓቂ ማለት ከምቲ ኣምላኽ ዝበሎ ኮይኑ ኣባኺ ክረአ ማለት እዩ። ሓቂ ኣብ ህይወትኪ ዝረአ ብጸጋ ጥራሕ እዩ። ኩሉ ግዜ ሓቂ ምስ መን ትጽዋዕ ኣብ መጽሓፍ ቅዱስ? ምስ ጸጋ። ጸጋ እንድሕር ሰሚዕኩም ኣብ ጎና እንታይ ኣላ? ሓቂ። ጸጋን ሓቅን። ይሲ ሓንሳብን ንሓዋሩን ንናይ ሕማም ዓለም ገዲፍኪ ክትከዲ ብጸጋን ብሓቅን። ሓንሳብን ንሓዋሩን ንናይ ጭንቀት ዓለም በቲሕኪ ክትከዲ ብጸጋን ብሓቅን። እቲ ምብራርኪ፣ እቲ ምልዋጥኪ፣ እቲ ምትንሳእክስ ሓቂ ክኾነልኪ ብጸጋ እዩ። ሃሌሉያ፣ ሃሌሉያ። ለውጢ ብጸጋ ኣምላኽ። ናይ መጨረሻ ንታሕቲ ወሪድኩም ኣንብቡለይ። ዓው ኢልኩም ኣንብቡ። ኣያያያያ፣ ካብ ምልኣቱ፣ ናይ ጸጋ ምልኣት መን እዩ? ክራይስት። ስለዚ ንዕኡ በዚ ፍልጠት እዚ ብዝረኸብካዮ መጠን ጸጋ ኣብ ልዕሊ ጸጋ፣ grace upon grace, grace upon grace ክበዝሐልካ ክጅምር እዩ። ሃሌሉያ፣ ሃሌሉያ። ካብ ዘለኹም ወስከታሱ ሃሌሉያ፣ ሃሌሉያ፣ ሃሌሉያ።